ሕጂ ድማ ተምሃሮ ናይ AI ኮይና ኣብ መመረቕታ ኣለና ማለት እዩ። እሞ ኸዓ ኣብ ኤርትራ ናይ ፈለማ ናይ AI ተምሃሮ ክሳብ ክንደይ ዕምቆት ዘለዎ ትምህርቲ ከም ዝተምሃሩ። ጽቡቕ፣ ብዙሕ ስራሓት እዩ ቀሪቡ ዘሎ። ብሓፈሻ ክትርእይዎ ኢኹም። ንኺድ። ጽቡቕ፣ thank you። Thank you። ሰላም፣ ከመይ ቀኒኹም? ኣብ ኩሉ ኩርናዓት ዓለም እትርከቡ ክቡራትን ክቡራን ተኸታተልቲ ኤሪትሪያን ሜድያ ኔትወርክ፣ ንሎሚ ኣብ ሓደ ናይ መመረቕታ ሰዓትና ተረኺብና ዘለና። እዚ መመረቕታ እዚ ከም መቐጸልታ ናይቲ ፖሊቴክ መሰልጠኒ ማእከል ማለት እዩ። ኣብ ብዙሕ ሞያታት ዘፍርዮም መንእሰያት፣ ንሕጂ ድማ ብAI ዘሰልጥኖም መንእሰያት ኣብ ምምራቕ ይርከብ ኣሎ። እዞም መንእሰያት እዚኦም AI ኮንተንት ክሪኤተርስ ኮይኖም እዮም ሰልጢኖም ዘለዉ። ማለት ብAI ክስርሑ ዝኽእሉ ብዙሓት ስራሓት ኣብ ምፍራይ ዝጸንሑ፣ ኣብ ትምህርቲ ዝጸንሑ ማለት እዮም፣ መንእሰያት እዮም። እንታይ ዓይነት ትምህርቲ እዮም ቀሲሞም ዘለዉ? ኣብዚ መመረቕታ ስነ ስርዓት ክንዕዘቦ ኢና። ኣፍርዮሞ ዘለዉ ፕሮጀክታት ድማ ብሓባር ክንዕዘቦ ኢና። ቅድሚ ናብ መመረቕታ ስነ ስርዓት ምኻድና ምስ ኣቶ ኢሳያስ እነካይዶ ዕላል ክህልወና እዩ። ብዛዕባ ዝወሰድዎ ስልጠና፣ ብዛዕባ ዘበገስዎ ሓሳብን ብቐጻሊ ድማ ዝጽበዮም ዘሎ ዕዮን ስራሕን ማለት እዩ። ብሓባር ክንከታተል ኢና። ክሳብ ፍጻሜ ክትከታተሉና ድማ ዕድሜና እዩ። ክቡራትን ክቡራን ተኸታተልትና፣ ከምቲ ወትሩ ንብሎ ናትኩም ሓሳባትን ርእይቶን የገድሰና እሞ ኣብ ኮመንት ሴክሽን ክትገድፉልና ክንጽበየኩም ኢና። ናብቲ መደብ ከብለኩም እየ። ሰናይ ምክትታል። ኣቶ ኢሳያስ፣ መጀመርያ የቐንየልና፣ እንቋዕ ኣብቅዓካ ከዓኒ። Thank you። ንውሕ ዝበለ ግዜ ኢኻ ኣብ ትምህርትን ስልጠናን ጸኒሕካ እሞ ኣብ ከምዚ ምብጻሕካ ቀሊል ኣይኮነን። እንቋዕ ኣብቅዓኩም መጀመርያ። ንኹላትና። መበገሲ ናይዚ ሓሳብ እንታይ እዩ ነይሩ? እስከ ካበይ ተበጊስካ ኢኻ ብዛዕባ AI ክፈልጡ ኣለዎም ኢልካ ሓሳብ ኣበጊስካ? ኩላትና ከም ንፈልጦ ፖሊቴክ ዳርጋ ብሓፈሻ ኣብ ስልጠና፣ ኣብ ትሬኒንግ ዝሓለፈ 17 ዓመት ጸኒሕና ኢና። ሕጂ ኣብ ዝሓለፈ 17 ዓመታት ሓደሽቲ ዝበሃሉ ሞያታት፣ ሓደሽቲ ዝበሃሉ ቴክኖሎጂ ዘዝመጹ ንባዕልና መጀመርያ ንስልጥን፣ ብድሕሪኡ ኸዓ ስልጠናታት ንህብ ጸኒሕና። ኣብ ዝሓለፈ 3 ዓመት ከኣ እቲ ናይ AI ተጠቃምነት ብፍላይ ከም ኣፕሊኬሽን ኮይኑ፣ ከም ሶፍትዌር ኮይኑ፣ ናብ ሙሉእ ሞያውያን ካብ ዝዝርጋሕ ከኣ 3 ዓመት ኣቑጺሩ ኣሎ። ብፍላይ ዝሓለፈ ዓመት ዝበሃል ካብ 2025 ወርሒ 1 ጀሚርካ ዝማዕበሉ ናይ AI ቱልስ ወይ ናይ AI ሶፍትዌራት ግን ዳርጋ ኣብ ኩሉ ህይወትና እዮም ክኣትዉ ጀሚሮም። ስለዚ ዝኾነ ሰብ፣ ዝኾነ ኣብ ፎቶሾፕ ንበሎ፣ ኣብ ኢንጂነሪንግ ንበሎ፣ ኣብ ሶፍትዌር ምምዕባል፣ ኣብ ኣኒሜሽን ወዘተ፣ ካብቲ ቅድሚ ሕጂ ዝወስደሉ ዝነበረ ግዜ ብ90 ሚእታዊት ዝጎደለ፣ ጸዓት ዝጎድል ግን ከኣ ብክንድኡ ከኣ ድበልጽ መሳርሒታት መጺኦም ማለት እዩ። ንሕና ከኣ ከም ዝኾነ ሃገር እቲ AI ዝበሃል ሶፍትዌራት ኣብ ሃገርና ይኣቱ። እቲ AI ዝበሃል ሶፍትዌራት ኣብ ሃገርና እንዳኣተወ ክመጽእ ስለ ዝጸንሐ ተጠቂምናሉ ማለት እዩ። ኣነ ንባዕለይ ካብ 2025 ጀሚረ ኣብ ዝተፈላለዩ ሃገራት ሓጸርቲ ኮርሳት እንዳወሰድኩ መጽየ። ደሓር ንመንእሰያት ከኣ ክንምህር ኣለና ኢልና ከምዚ ሎማዕንቲ ትዕዘብዎ 50 ዝኾኑ መንእሰያት ከሰልጥን ጸኒሐ ማለት እዩ። ከም ዝበልካዮ ፖሊቴክ ክሳብ ሎሚ ብዝተፈላለዩ ዓውድታት ሞያ ተምሃሮ ከሰልጥን ጸኒሑ፣ ብቪድዮ ኤዲቲንግ፣ ብግራፊክስ፣ ብስእሊ፣ ደረቕን ተንቀሳቐስን ስእሊ ማለት እዩ። ተምሃሮ ካብቲ ክጅምሩ ከለዉ ዝነበረ ብቕዓቶም ደሓር ኣብ ስራሕ ምስ ተዋፈሩ ወይ ተመሪቖም ምስ ወጹ እንታይ ዓይነት ለውጢ ትርእዩ ንስኹም ወይ ብኸመይ ትግምግምዎ ስራሓትኩም ቅድሚ ናብዚ ናይ ሎሚ ምምጻና ማለት እዩ? ቅድሚ ሕጂ ዝነበረ ስራሓትኩም። እያ፣ ብሓፈሻ ሕጂ ትምህርትን ስልጠናን ተባሂሎም ኣብ ሰለስተ ይምቀሉ ኢልና ኢና ንኣምን። ትምህርቲ ኣሎ፣ ኣብ ኣካዳሚ ትመሃሮ ኣብ ርእሲ እዩ ይብልዎ። ሞያ ኣብ ኢድ እዩ። ካብ ኣቦታትና ዝመጽእ ዊዝደም ከኣ፣ ጥበብ ከኣ ኣብ ልቢ ዝብል መምርሒ ኢና ንሕዝ። ሕጂ ትምህርቲ ናቱ ቦታ፣ ናቱ ብቕዓት፣ ናቱ ስራሕ ኣለዎ። ልቦና ከምኡ ወይ ዊዝደም ካብ ኣቦታትካ ትወስዶ ኣሎ። እዚ ሞያ ንብሎ ከኣ በእዳውካ ዝስራሕ ማለት እዩ። ሓጺር ትምህርቲ ተማሂርካ ዝስራሕ እዩ። ኣብ ዓለም፣ ብዓለም ደረጃ ከኣ እቲ ዝበዝሐ ሰብ ናይ ትምህርቲ ዕድላት ስለ ዘይረክብ፣ ዩኒቨርሲቲ ስለ ዘይኣቱ፣ ብዓለም ደረጃ ማለት እዩ። እቲ ዝበዝሐ ሞያዊ ኮይኑ እዩ ዝሓልፎ ወይ ከኣ ዘድምዕ ከማን። ስለዚ ኣብኡ በዚ ዓይኒ ክንሪኦ ከለና ካብ 3 ወርሒ ጀሚሩ ዝወሃብ ኮርሳት ኣብ ፖሊቴክ ብዙሓት መንእሰያት ኣፍርዩ እዩ። ዳርጋ ኣብ ዝኸድካያ ኣንጎላ፣ ኣብ ዝኸድካያ ናይ ሞያ ትካል ከኣ ናትና ክንሪኦም ጸኒሕና ኢና። ስለዚ ሲ በቑዕ እዩ ዝብል ገምጋም እዩ ዘለና። ጽቡቕ። ናብዚ ናይ ሎሚ ገጽና ክንመጽእ፣ AI ከም ዝበልካዮ ኣብዚ እዋን እዚ ኣገዳስነቱ ኣዝዩ ካብ ግዜ ናብ ግዜ እናበረኸ እዩ ዝመጽእ ዘሎ። ወላ እውን ዳርጋ ኩሉ ሞያታት AI እናሓገዞ እዩ ዝኸይድ ዘሎ ክንብል ንኽእል። ተምሃሮና፣ መንእሰያትና በዚ ክስልጥኑ እሞ ድማ እቶም ተምሃሮ ኸኣ ገሊኦም ኣብ ትምህርቲ ዘለዉ እዮም፣ ኣብ ኣካዳሚያዊ ትምህርቲ ማለት እዩ፣ ገሊኦም ካብ ካልእ ሞያ ዘለዉ እዮም። ተምሃሮ ኸ ከመይ ትግምግሞም? ደሓር ክጅምሩ ከለዉ ኸ ብኸመይ ዝተመርጹ ተምሃሮ እዮም? ከም ንፈልጦ ሕጂ AI ካብቲ ካልእ ሞያታት ዝፈልዮ ነገር እንተሎ፣ ሓደ AI ክበሃል ከሎ ሙሉእ ሙሉእ ዳርጋ 90 ሚእታዊት ብኢንተርነት ዝሰርሕ እዩ። ሓደ። ካልኣይ ሓድሽ እዩ። ሓድሽ ቴክኖሎጂ፣ ሓድሽ ትምህርቲ እዩ። ስለዚ ሓድሽ ምስ ምዃኑ፣ ብኢንተርነት ዝሰርሕ ምስ ምዃኑ፣ እዚታት ኣብ ግምት ኣእቲኻ እቲ ዝያዳ ቻለንጂንግ ክኸውን ተጸቢናዮ ነርና። በዳሂ ዋላ ንተምሃሮ ዋላ ንሕና ክንምህር ከለና በዳሂ ክኸውን ተጸቢናዮ ነርና። ብሓፈሻ ኩሉ ሰብ AI ክበሃል ከሎ ክልተ ነገር እዩ ድሓስብ። ሓደ AI ትምህርቲ ኣየድልዮን እዩ ኢሉ ሓስብ። ካልኣይ ከዓ ትምህርቲ ኣየድልዮን ኢሉ ድሓስብ ኣሎ። ስለዚ ከም ዲክሽነሪ ጥራይ ትጥቀመሉ ተኾንካ ማለት እዩ። ካልኣይ ከዓ ዓቢ ሪሶርስስ እዩ ደድልዮ ከዓ ኢሉ ሓስብ። ንኣብነት ዓቢ ባንድዊድዝ፣ ገፊሕ ኢንተርነት ወዘተ ኢሉ የተዓባብዮ እዩ እቲ ሰብ። ስለዚ ኣብ ሃገርና ዘሎ ኩሉ ዓይነት ሪሶርስስ ግን AI ንክንሰርሕ ንክንመሃር የኽእል ዶ እንድሕር ኢልካ፣ ኣጸቢቑ የኽእል ምዃኑ ኢና ርኢና ኣብ ዝሓለፈ 6 ወርሒ ማለት እዩ። 5 ወርሒ እዮም ተማሂሮም እቶም ተምሃሮ። ስለዚ ብዘለና ሪሶርስስ፣ ብዘለና ዓቕሚ ሰብ፣ ዘለና ኩሉ ከምዚ ሎማዓንቲ ኣዳሊናዮ ዘለና ምርኢታት እንድሕር ርኢኻ ሕጂ ብዓለም ደረጃ ተወዳዳሪ ክበሃል ዝከኣል ወይ እታ ልክዕ ዓለም በጺሓቶ ዘላ ከነተኣታቱ ምኽኣልና እሞ ኣብ ኤርትራ ንፈለማ ግዜ ምዃኑ እቲ ፍሉይ ነገር ዝህቦ እዩ። ካልኣይ ዝኾነ ክራይቴርያ ኣይነበረናን። ክመሃር ዝደለየ ሰብ ኢልና ምስ ዘርጋሕና መብዛሕትኦም ኣብ ሞያ ዘለዉ፣ ኣብ ምህንድስና ሞያ፣ ኣብ ካሜራ፣ ኣብ ኤዲቲን ኣብ ሞያ ዘለዉ እዮም መብዛሕትኦም። 80 ሚእታዊት መጺኦም፣ 20 ሚእታዊት ከዓ ተምሃሮ ሃይስኩል ገለ። ስለዚ ብብቕዓት ወዲኦሞ፣ ድሌት ኣሎ። ስለዚ ብጣዕሚ ጽፉፍ ወይ ጽቡቕ ምዝዛም ነይሩ ክበሃል ይከኣል። ጽቡቕ። እዚ ዝነበረ ኪደት ናይ ትምህርትኹም ከመይ ትግምግሞ ንስኻ? ክጅምሩ ከለዉ ኣብ መንጎ ልክዕ እዩ ብዙሓት ፕሮጀክታት ሂብካዮም ትኸውን ኢኻ ከም ዕዮ ክሰርሕዎ ማለት እዩ። ብቕዓቶም፣ ተገዳስነቶም፣ ወላ እውን ሕጂ በጺሖሞ ዘለዉ ደረጃ ምስቲ ኣብ ዝተፈላለያ ሃገራት ርኢኻዮ ዝመጻኻ ዝወሰድካዮ ስልጠና እውን ከመይ ትግምግሞ? ኣነ ልዕሊ ትጽቢተይ፣ ልዕሊ ትጽቢተይ። ምኽንያቱ ቀትሪ ስራሕ እዮም ዝውዕሉ መብዛሕትኦም። ከም ዝነገርኩኺ እቲ ግዜ ዘለዎም ለይቲ እዩ። ወላ ንኹሉ ነገር፣ ንኹሉ እቲ ንሕና ዘለና ሪሶርስ ዝበሃል ክትሰርሕ እንተ ደኣ ኾንካ ክትቅይሮ ኣለካ። እቲ ናይ ድቃስ ግዜኻ ክትቅይሮ ኣለካ። ለይቲ ድቃስ ክተቋርጾ ክትክእል ኣለካ። ምኽንያቱ ከምኡ እዩ ዝጠልብ እቲ ሞያ። ብምሉኦም ከዓ ነዚ ተግቢሮሞ። እቲ ስራሕና ወይ እቲ ጭርሖና ኖ ኤክስኪውዝ እዩ ዝብል። ኖ ኤክስኪውዝ፣ ኣይተመኽኒ። ኣንደር ኖ ኤክስኪውዝ ትብል መምርሒ ኢና ነዚ ኩሉ ነገራት ተግቢርናዮ። ስለዚ ኖ ኤክስኪውዝ ስለ ዝተባህለ ካብ መጀመርያ ኣይከኣልን እዩ፣ ዓቢ ኢንተርነት እዩ ዘድልዮ ገለ ኢሎም ድሓስብዎ ዝነበሩ ኩሉ ኣብ ባይታ ምስ ረኣይዎ ግን ከም ዝከኣል፣ ዘለና ሪሶርስስ እኹል ምዃኑ፣ የስርሓካ ምዃኑ ፈሊጦም ሕጂ ድሮ ኣብ ዝተፈላለዩ ስራሓት በበቲ ዝሰርሕዎ ዓውድሲ ገሊኦም ኮንተንት ክሬተርስ ኮይኖም ናብ ሜድያ ዝዝርጋሕ ስራሓት ጀሚሮም ኣለዉ። ብሕጂ ድወፅእ እውን ኣሎ። ስለዚ ሲ ኣነ ልዕሊ ትፅቢተይ እየ ድብሎ። ጽቡቕ። እዚ ዝወሰድዎ ስልጠና ኸ እንታይ ይመስል? ኪኖ እቲ ሓፈሻዊ ሓሳብ ናይ ኣርቲፊሻላዊ ብልሒ ኪንዮኡ ዝኸይድ ኣብ ምንታይ ኣብ ምንታይ ዓውድታት ክሰርሕሉ ይኽእሉ ወይ ድማ እንታይ ዓይነት ስልጠና እዮም ቀሲሞም ዘለዉ? ኣበይ ክሰርሕሉ ዝኽእሉ ስልጠና እዩ? እዋ። ሕጂ ከም ንፈልጦ መጀመርያ ክንኣቱ ከለና AI ትምህርቲ ንሸውዓተ ሞያ ኢልና ኢና ኣቲናዮ። እዛ 5 ወርሒ ምምሃሮም ሲ ሸውዓተ ሞያ ኣጸቢቖም ማስተር ከም ዝገብሩ ኢና ተሊምና ኣቲና። ንኣብነት ሓደ ሰብ ናይ ፕሮግራሚንግ ባክግራውንድ ወይ ድሕረ ባይታ ዘይብሉ፣ ናይ ኮሌጅ ድሕረ ባይታ ዘይብሉ፣ ሓንቲ ወርሒ ጥራይ ፕሮግራሚንግ ተማሂሩ ወይ AI ተማሂሩ ዓበይቲ ዳታቤዛት ክሰርሕ ክኢሉ ኣሎ። ስለዚ ናይ ዳታቤዝ ክኢላታት ሰሪሕና ኣለና። ናይ ሞባይል ኣፕሊኬሽን፣ ድላይካ ዓይነት APK ኣፕሊኬሽን ክንሰርሕ ክኢልና ኣለና። ተምሃሮና ልዕሊ ኩሉ ፊልምታት ኣኒሜሽን፣ ናይ ኣኒሜሽን ፊልምታት እንድሕር ርኢኻዮ ሕጂ ዝገርም እዩ። ማለት ቅድሚ ሕጂ እቲ ዝወሓደ ኤርያ ዝበሃል ዝነበረና ኣኒሜሽን እዩ። ንህፃናት ድኸውን ኣኒሜሽን ይውሕደና ነይሩ እዩ። ሕጂ ከም ድላይካ ክኸውን እዩ። ኤርትራውያን ህፃናት ድሮ ካብዞም ተምሃሮ ጀሚሮም ድላዮም ዓይነት ፅንፅዋይ ናይ ሃገራዊ ዛንታ፣ ሃገራዊ ታሪኻት፣ ሃገራዊ ትሕዝቶ ዘለዎ ነገራት ብኣኒሜሽን ክሰርሑ ክኽእሉ እዮም። እዚ ናይ ግራፊክስ ነገራት፣ ናይ ኤዲቲንግ ንባዕሉ ኣብዚ ኮንተንት ክሪኤሽን ንብሎ ማለት እዩ። ስለዚ ሲ ዳርጋ በዚ ተጠቂሞም ክሰርሕዎ ዝኽእሉ ነገር ሲ ኣብ ባይታ ክትሪኦ ትኽእል እያ ማለት እዩ። ኣብ ኩሉስ ክንረኽቦም ኢና፣ ልዕሊ ሸውዓተ ሞያታት። ፅቡቅ። ብዓንደ ርእሱ እቲ ኣርቲፊሻል ብልሒ ንብሎ ስቕ ኢሉ ባዕሉ እንታይ ሓሲብካ ከም ዘለኻ ዝነግር ዓይነት ትሕዝቶ ወይ ኣፕሊኬሽን ድዩ፣ ወይ ኣብቲ ትነግሮ ኣነጋግራ፣ ኣብቲ ትህቦ ሓበሬታ፣ ኣብቲ ትህቦ ፕሮምፕቲንግ ዝምርኮስ ድዩ? ቁሩብተይ ሓፈሻዊ ሓሳብ ክትህበና። ሕጂ AI ኣብዚ ሰዓት እዚ ከምቲ ኩሉ ግዜ ንብሎ ወዲ 10 ዓመት ቆልዓ እዩ ዘሎ ኢና ንብል። ስለዚ AI ከምዚ ጌጋ ኣለዎ፣ ከምዚ ተጋግዩ፣ ከምዚ ዝብል እዩ፣ ከምዚ ዝብል እዩ እንተ ደኣ ኢልና፣ ካብ ወዲ 7 ክሳብ 10 ዓመት ዘሎ ቆልዓ እንታይ ንፅበ? ስለዚ ትምህሮ ኢኻ ዘለኻ። ዛዕባ ዓብዩ እቲ ፕሮምፕቲንግ ዝበልክዮ ናይ AI ሲ ከምዚ ግበረለይ ክትብሎ እንተ ደኣ ኮንካ፣ በቲ ንዕኡ ዝርድኦ። ንኣብነት ኣነ ብዚኣ ክዛረብ ፀኒሐ፣ ልዋም ማይ እባ ኣምፅለይ ተይለኪ፣ ከድኪ ማይ ፀሚኡ እዩ ዝኸውን ኢልኪ ሓሲብኪ ማይ ዝስተ ከተምፅለይ። ንAI ማይ ኣምፀለይ ተልካዮ፣ ወላ ናይ ሩኳን ማይ ከምፀልካ ክእል እዩ። ምክንያቱ ማይ ኢኻ ትብሎ ዘለኻ። ስለዚ ማይ ኣምፀለይ ክትብሎ እንተ ደኣ ኮንካ፣ ዝስተ ፅሩይ ማይ ኣምፃለይ ክትብል ኣለካ። This is prompting ማለት እዩ። ሕጂ እዚ እንዳበልካ ከማን ጌጋታት ኣለዎ። ስለዚ እቲ ካብቶም ንመሃሮም ኣርባዕተ ቻፕተራት፣ እቲ ሓደ ቻፕተር እዚ ፕሮምፕት ኢንጂነሪንግ እዩ ማለት እዩ። ከመይ ጌርካ ምስ AI ሞዴላት ትረዳዳእ። ስለዚ AI ሞዴላት ቻትጂፒቲ፣ ጀመናይ፣ ክላውድ፣ ግሮክ ወዘተ ዝበሃሉ ኩሎም ማስተር ገይሮሞም ተማሂሮም ሲ ካብ ሞዴል ሓሊፎም ከዓ ናብ ቱልስ፣ AI ሞዴልስ ኤንድ ቱልስ ተባሂሎም እዮም ዝምቀሉ፣ ናብ ቱልስ ከይዶም ማለት እዩ። ፅቡቅ። ሰዓትና እውን ናብ ምእካል ገፁ፣ ምናልባት ኣብ መወዳእታ ሰብ ክፈልጦ ኣለዎ ትብሎ፣ እቲ ኣሉታዊ ጎኑ ዝያዳ ንኸይዕብልል ብዝግባእ እንድሕር ተጠቒምካሉ ዝግባኣካ ወይ ድማ ኣዝዩ ኣድማዒ ዝኾነ ስራሕ ክትዓየሉ ከም ትኽእል ብዝተፈላለየ መገዲ ክንሪኦ ከይልና ኣለና። ተምሃሮኻ እውን ብዙሕ ፕሮጀክታት ኣፍርዮም ኣለዉ፣ እዚ ድሒርና ንሪኦም ማለት እዩ። ኣጠቓልል ኣቢልካ እቲ ኣሉታዊ ጎኑን ኣሉታዊ ሳዕቤኑን ጥራይ ከይረኣየ እቲ ሰብ ብኡ ብዙሕ ነገራት ክንሰርሕ ከም ንኽእል ሓደ ሓሳብ ክትህበና። ሕጂ እንታይ እያ፣ ከምታ ኩሉ ግዜ ንብሎ ኤሌክትሪሲቲ ንርኣዮ። ኣብ 1890 መጀመርያ ኤሌክትሪክ ዝተዘርግሓላ ከተማ ኒውዮርክ እያ ነይራ። ኣብ ኒውዮርክ ኤሌክትሪክ ክዝርግሑ ምስ ጀመሩ፣ እቲ ኩሉ ሰብ እዩ ተቓዊሞም። ኤሌክትሪክ ትዝርግሑልና ኣለኹም፣ ስለዚ ደቅና በዚ ክሓልፉ፣ ንሕና በዚ ክንሓልፍ፣ ተዘዝ ኣቢልኩም ክትቀትሉና ኢኹም ዝብል ደይተቐባልነት እዩ ነይሩ። ሕጂ ዝኾነ ህዝቢ ሓድሽ ነገር ክመጽእ ከሎ፣ ኣንደራ ኢሉ ናይ ምቕባል ታሪኽ ናይ 600 ዓመት ኣሎ ኣብ ቴክኖሎጂ ማለት እዩ። AI መጀመርያ ኤሌክትሪክ እንድሕር ኢልና፣ ብድሕሪኡ ካልኦት ቴክኖሎጂታት መጺኦም፣ ሞባይል መጺኡ፣ ኢንተርነት መጺኡ፣ ኩሉ ሃንጎፋይ ኢሉ ዝተቐበሎ ወለዶ ኣይነበረን። ስለዚ AI ከዓ ሎሚ ከምኡ ክትጽበዮ ናይ ግድን እዩ። ኣንደራ ኢሉ ሰብ ንዘይምቕባል ነገራት ትጽበ ኢኻ። ግን ከዓ በቲ ሓደ ወገን ከዓ ኣይትጽበን ኢኻ። ካብዚ ወለዶ እዚ ከዓ ንAI ኣይትጽበን ኢኻ። ስለዚ ግን ወላ ንጸበዮ ኣይንጸበዮ፣ ንቀበሎ ኣይንቀበሎ፣ ግን ከምቲ ሞባይል ደይተመልሰ፣ ኢንተርነት ደይተመልሰ፣ ከምቶም ቴክኖሎጂታት ደይተመልሱ፣ AI ከዓ ኣይምለስን ንድሕሪት። ስለዚ እቲ ቀልጢፉ ዝተቐበሎ ከድምዓሉ እዩ ማለት እዩ። ስለዚ ሲ ድብሎ ኣነ ብወገነይ ሲ ሰብ ክቕበሎ ጥራይ ዘለዎ ጥራይ ደይኮነስ ክፈልጦ ክመሃሮ ትምህርቲ የድልዮ እዩ። ማይክሮሶፍት ኦፊስ፣ ፎቶሾፕ ገለ ከማን ትመሃሮ ነው ኣይኮነን ዶ AI ዝኣክል ዓቢ ቱል። ስለዚ እቲ ዘይምቕባል ወላ እኳ ንቡር እዩ እንተበልናዮ፣ ኣብዚ ወለዶ ግን ኣይትጽበዮን ብሓፈሻ፣ ግን ከኣ የጋጥም ኣሎ ሓቂ። ጽቡቕ። ኣብ መወዳእታ ምናልባት መንእሰያት እንታይ ዓይነት መልእኽቲ ይህልወካ? ኤርትራ ከም ሃገር ብዙሕ ዘይተነግረ ታሪኽ ኣለና፣ ብዙሕ ዘይተነግረ ባህልን ልምድን ኣካይዳን ኣለና። ነዚ ብAI ተጠቂሞም ናብ መላእ ዓለም ንኽዝርጋሕ፣ ሰብ ንኽፈልጦ እንታይ ዓይነት መልእኽቲ ከተሕልፍ ትኽእል ኣብ መወዳእታ? ምስ መንእሰያት ስለ ዝኾነ ዝያዳ ርክብካን ግዜኻን ማለት እዩ። እንቅኺ። ሕጂ ብሓፈሻ ከምዚ ዝበልናዮ፣ ኤርትራውያን መንእሰያት ኣብ ውሽጢ ሃገር ዘለዉ ማዕረ ማዕረ ናይቲ ካልእ ዓለም፣ ኣብ ገሊኡ ማዕረ ማዕረ ምባል ምናልባት ይውሕደና ኸውን፣ ኣብ ገሊኡስ ልዕሊ። ምኽንያቱ ኣብ ገለ ሃገራት ክበልጹና ክእሉ ይኾኑ። ብሃገር ደረጃ ግን ኤርትራዊ መንእሰይ ኣብ ቅድሚት ከም ዘሎ በዚ ዘዝመፀ ቴክኖሎጂ ኢኻ ትሪኦ። ስለዚ AI ተጠቂምካ ዝስራሕ ስራሓት ከም ኣብ ዝኾነ ሃገር ኣብ ኤርትራ ከ ኣሎ፣ ተዘይልዒሉ ከማን ኣብዚ ዓድና። ምክንያቱ ናይ ፍልጠት ፅምኣት ኣሎ፣ ናይ ክገብር ድሌት ኣሎ ወዘተ። ስለዚ ኣነ እታ ዝብላ እንታይ እያ፣ AI ከም ዓብ ሓጋዚ፣ ከምዚ እሱ ለሚድካስ እንድሕሪ ደይ ትብል እዩ። ግን ዝዓበየ ሓጋዚ ኣብ ህይወትና ዘሎ ኣብዚ ግዜ እዚ ተጠቃምነት ናይ AI እዩ። ከምቲ ኩሉ ነገር ክንፈልጦ ዘለና፣ AI ንክንፈልጥ ከዓ ክንፅዕር ወይ ክንናፍቕ ኣለና ይብል። ጽቡቕ። መወሰናይ ናይ መመረቕታ ግዜ ይኹነልና። ኣቕሪቦሞ ዘለዉ ስራሓት ከዓ ብሓባር ክንሪኦ። ጽቡቕ። ብዙሕ ስራሓት እዩ ቀሪቡ ዘሎ። ብሓፈሻ ክትርእይዎ ኢኹም። ንኸይድ። ጽቡቕ። Thank you. Thank you. ከመይ ምሲኹም? መጀመርያ ዕድሜና ኣኽቢርኩም ኣብዚ ምምጻእኹም ከመስግን ደሊ። ኣነ እኳ ኣይተዳለኹን ንዘረባ፣ ንምርኢትና ኢና ክነርኢ መጺና። ብሓፈሻ ግን ካብ ጥሪ 2026 ጀሚሮም ንሓሙሽተ ኣዋርሕ ዝተማሃሩ 50 መንእሰያት እሞ ኸዓ ኣብ ኤርትራ ናይ ፈለማ ናይ AI ተማሃሮ፣ ክሳብ ክንደይ ዕምቆት ዘለዎ ትምህርቲ ከም ዝተማሃሩ፣ ክሳብ ክንደይ ጻዕሪ ዝሓትት ትምህርቲ ምዃኑ፣ ግድን ከዓ ክተኣታቶ ዘለዎ ምዃኑ ካብዚ ርኢኹሞ ኣለኹም። ምኽንያቱ እንታይ እዩ? AI ከም ሓደ መድረኽ ገይሩ እዩ ክረአ ዘለዎ። ኣብ ሓደ እዋን ኣብ 1900 መጀመርያ ኢንዳስትሪያል ሪቮሉሽን ምስ ተኣታተወ ሰባት ካብ መኹዓቲ፣ ካብ ናይ ጉልበት ስራሕ ናብ ማሽነሪ ክኸዱ ከለዉ ሓደ መድረኽ ተልናዮ። ኣብ ኣርባዓታት እዚ ቫኪዩም ቲዩብ ጠፊኡ ትራንዚስተር ክመጽእ ከሎ ካልእ መድረኽ ተልናዮ። ኣብ ሰብዓታት ሞባይል ምስ መጸ፣ ኣብ ቴስዓታት ኢንተርነት ምስ መጸ፣ እዚ ነናቱ መድረኽ ፈጢሩ ኸይዱ እዩ። ንኣብነት ሞባይል ምስ መጸ ኣበይ በጺሑ ኣሎ፣ ኢንተርነት ምስ መጸ ኣበይ በጺሑ ኣሎ። ሕጂ ኸዓ AI መጺኡ ኣሎ። AI ጸላኢ ይኮነ ፈታዊ ይኮነ፣ AI ቱል እዩ፣ መሳርሒ እዩ። ንሕና ኣነ እንታይ እየ ድብል፣ ሓደ ወለዶ ናቱ ታሪኽ ጽሒፉ እዩ ዝኸይድ። ነናትና ስራሕ ነናትና ተራ ኸዓ ኣለና ኣብዛ ሃገር። እቲ ሓደ ወለዶ ሰሪሕዎ ሓሊፉ ዘሎ ተኣምር ኣብ ዓለም ካልኣይ ግዜ ኸማን ክድገም ዘይክእል ታሪኽ ኤርትራ፣ ኣብቲ እዋን እቲ ድሮን ነይረ እንተትኾና ከመይ ምተሰርሐ፣ ከመይ ምተሳእለ? ምናልባት ዓለም ኣይመኣመነቶን፣ ግን ከምቲ ዝግብኦ ኣይተሰነደን። ተጋደልትና ወይ ኣያታትና ከምቲ ዝግብኦም ኣይተዛረብሉን። እንታይ እሞ እዚ ኢሎም ሓሊፎሞ። እቲ ሰነዳት ክርከብ ኣይተኻእለን። ግን ብዓቕሞም ስነ ጥበባውያን ናትና ዝሰርሕዎ ኣለዉ። AI ተደጊፍና ንኹሉ ዘድዕለሉና ዛንታ ንጽሕፈሉ ግዜ ኸዓ ሕጂ እዩ። AI ዝተማህረ ሰብ ልዕሊ ሸውዓተ ሞያ ኣለዎ እንዳበልኩ እየ ድምህሮም ነይረ። ናይ ብሓቂ መወዳእታ ምስ ረኣኽዎም ግን ብ2 ዓመት ዝስራሕ ዝነበረ ናይ ዳታቤዝ ስራሕ ከባቢ 15,000 ላይን ኦፍ ኮድስ ዘለዎ፣ ብቲም ናይ 10 15 ኢንጂነራት ኮንካ ትሰርሖ ሶፍትዌር ኣብ ውሽጢ 10 መዓልቲ ብሓደ ሰብ ጥራይ ተሰሪሑ ከምዚ ክትርእይዎ ዝጸናሕኩም መጺኡ። ፊልምታት ናይ ሃገርና ድሕሪ ሕጂ ክሳብ ክንደይ ክህፍትሙ እዮም? ምናልባት ስነ ጥበባውያን ድዮም ምሁራን ድዮም ኩሎም፣ AI ከም ቱል እንተ ደኣ ተጠቂምናሉ እሞ ኣብ ሃገርና ዘሎ ዓቕሚ እንድሕር ደኣ ተጠቂምናሉ ክሳብ ክንደይ ክንዓቢ ከም ንኽእል እዞም 50 ተምሃሮ ኣብዚ ትርእይዎ ዘለኹም ኣብ መድረኽ ጥራይ ደይኮነ ኣብ ዕዳጋታት ኣትዮም ክሳብ ክንደይ ጸልዮም ኣለዉ፣ ዕዳጋታት ክሳብ ክንደይ ቀይሮም ኣለዉ፣ ኣኒሜሽናት ክሳብ ሕጂ ክሳብ ክንደይ ይስራሕ ኣሎ ብግብሪ ክንሪኦ ክንጅምር ኢና። ስለዚ ብሓፈሻ እቲ ጉዕዞ ሕጂ እዩ ዝጅምር ዘሎ። ከም ዝበልኮ እቲ ዝወለዶ ኸዓ ክሰርሖ ዘለዎ ስራሕ እዩ ክሰርሕ። ምኽንያቱ ብዙሕ ጉድለታት ነይርና እዩ። ንኣብነት ከምቲ ክገልጽዎ ዝጸንሑ ደቅና ብትግርኛ ዝተሰርሐ ፊልም፣ ንሕና ብትግርኛ ዝተሰርሐ ኣኒሜሽን ከይረኣና ዓቢና። ሽሬክ ወዘተ ወዘተ ንብል፣ ቶም ኤንድ ጀሪ ንብል። ደቅና ናይ ጎረባብቲ ሃገራት፣ ናይ ዓረብ፣ ናይ እንግሊሽ እዮም ድርእዩ። ስለ ካብ ሕጂ ንኔው ግን ደቅና ንኤርትራዊ ታሪኽ ዝምጥንን ዝገልጽን ጽንጽዋያትን ኣኒሜሽንን ክርእዩ እዮም። ምኽንያቱ ኣቕሊልዎ ስለ ዘሎ። ክሳብ ሕጂ ኣይነበረን ክበሃል ይከኣል። ምኽንያቱ ብትግርኛ ሰሙናዊ እዮም ክርእዩ ዘለዎም፣ ኣብ ሰሙን ክልተ ግዜ ህፃናትና ክርእይዎ ዘለዎም። ሕጂ ግን እቲ መድረኽ እቲ ግዜ መፂ ኣሎ። ስለዚ ብሓፈሻ ከም ፈለምቲ እቲ ዝግበረሎም ዝነበረ ፀቕጢ ከምዚ ክገልፅዎ ዝፀንሑ እዮም። ኖ ኤክስኪውዝ ዝበላ ፊልሞን ኣዘኪርና ሓቂ እዩ። ምኽንያቱ ኣይከኣልን እዩ። ብዙሕ ንድሕሪት ዝጎሱ ነገራት ኣለዉ። AI ደኣ እንታይ ትምህርቲ ድልይዎ ዝብሉ ሰባት ኣለዉ። ከም AI ገይሩ ትምህርቲ ዘድልዮ ሕጂ ግን የለን ክበሃል ይከኣል። ምኽንያቱ ኣብ ሓደ እዋን ልዕሊ 10 ሞያ ዝዓጠቕካ ሰብ ከም ዝገብረካ ርኢና ኣለና ማለት እዩ። ስለዚ ብሓፈሻ እቲ ዝነበሮም ፀቕጢ ግን ክሳብ ክንደይ ኣብ ግብሪ የርእይዎ ኣለዉ ከዓ እዚ ክንሪኦ ዝፀናሕና ምስክር እዩ ማለት እዩ። ብሓፈሻ ካብቲ ቁሩብ መበገሲ ኢልና ጌርናዮ ዘለና ገለ መቸም ኣበጊስና ክንከውን ንኽእል። ገና እዞም ኩሎም 50 ሰባት ተማሃሮ ከዓ ክኢላታት እዮም፣ ዓቕሚ ኣለዎም። ካልኦት ሓደ ሰብ 50 እንዳፍረና ካብ ዝወለዶ ዝፅበ ወይ እቲ ሃገር ካብ ዝወለዶና ትጠልቦ ታሪኽ ክንፅሕፍ ላቦ። ንተመረቕቲ ናይ መፈለማ ኣብ ኤርትራ ዝፈረዩ ናይ AI ተምሃሮ ብምዃንኩም እንኳዕ ሓጎሰኩም ክብል ደሊ። Thank you። ከምቲ ክብሎ ዝፀናሕኩ፣ ከምቲ ኩሉ ግዜ ኣብ ክላስ ንብሎ ከዓ እቲ ጾር ቀሊል ኣይኮነን። ምኽንያቱ እንታይ ድብለኩም ነይረ? ናይ AI ሰራዊት ናይ ኤርትራ ኢና ንበሃል እየ ድብል ነይረ። ስለዚ ንሕና ሰራዊት AI ኢና። ብAI ዝግበር ቃልሲ ብዙሕ ምዃኑ ድሮ ርኢናዮ ኣለና። ስለዚ ኣብ ካልእ ካብዚ ንላዕሊ ጌርኩም ክትሰርሑ፣ ካብ ተምሃሮ ናብ መምሃራን ክትሰግሩ በዚ ኣጋጣሚ እዚ ይላቦ። የቐኔልና ከዓ ዕዱማት ስለ ምምጻእኹም። መጀመርያ ደጊምና ከመይ ውዒልና? የቐኔልና ናብ ዝኸበረት ዕለት ዕድሜና ኣኽቢርኩም ብምምጻእኩም። መደብና ንምጅማር እምበኣር ወኪል ተምሃሮ ተምሃራይ ፊልሞን ማሕራይ ኣብ መድረኽ። ከመይ ውዒልኩም? እንኳዕ ብደሓን መጻኹም። ዝኸበርኩምን ዝኸበርክን ዕዱማት ኣጋይሽ፣ ሓለፍቲ ሚኒስቴር ትምህርቲ፣ ስነ ጥበበኛታትን ክቡራት ኣካየድቲ መምሃራን ናይ ፖሊቴክ፣ ዝኸበርኩም ወለድን ዕዱማትን፣ ከምኡ እውን ፈተውትን መሓዙትን፣ ልዕሊ ኩሉ ኸኣ ሎሚ ዓወትኩም እተብዕሉ ዘለኹም ክቡራት ተምሃሮ ብጾተይ፣ ከመይ ውዒልኩም እንዳበልኩ፣ ሎሚ ኣብዚ ዓቢ መዓልቲ መመረቕታ ወኪል ናይዚ ፍሉይን ሕጉስን ክፍሊ ኮይነ ክዛረብ ዕድል ብምርካበይ ዓቢ ክብሪ እዩ ዝስምዓኒ። ክቡራት ዕዱማት፣ እዚ ሎሚ ብዓወት እንዛዝሞ ዘለና ናይ 5 ወርሒ ናይ AI ማለት ኣርቲፊሻል ኢንተለጀንት ስልጠና ወይ ኮርስ ተራ ናይ ክፍሊ ስልጠና ጥራይ ኣይነበረን። ንመጻኢ ዝቕይር፣ ኣረኣእያና ዘስፍሕ ሓቀኛ ናይ ፍልጠት ጉዕዞ እዩ ነይሩ። ኣብ ዝሓለፈ 5 ኣዋርሕ ምስቲ ዓለምና ዝበጽሓቶ ናይ ቴክኖሎጂ ጥርዚ ዘላሊና ብዙሓት ኣገደስቲ ኣርእስታት ሰልጢናን ተማሂርናን ኢና። ካብኣቶም ሓደ ብሓደ ንምጥቃስ፣ ኩሎም ዓይነታት ናይ AI ሞዴላት፣ ጀነሬቲቭ AI፣ ላርጅ ላንጉጅ ሞዴልስ፣ ከምኡውን ኮምፒውተር ቪዥንስ። እዞም ሞዴላት ከመይ ከም ዝሰርሑ፣ ብድሕሪኦም ዘሎ ፍልስፍናን ስነ ፍልጠትን እንታይ ከም ዝመስልን ተረዲእና ኢና። ፕሮምፕት ኢንጂነሪንግ፣ ምስ AI ብእዋናውን ብቑዕን መንገዲ ከመይ ጌርና ክንዘራረብን ካብኡ ብዝለዓለ ውጽኢት ከነምጽእን ከም እንኽእል እውን ሰልጢናን ተማሂርናን። ብሳልሳይ ነጥቢ፣ AI ኢሜጅ ኤንድ ቪዲዮ ጀነሬሽን፣ ስእልታት፣ ቪዲዮታትን ብቴክኖሎጂ ኣቢልካ ከመይ ጌርካ ብሉጽ ስነ ጥበባዊ ስርሓት ከም ዝፍጠር ተዓዚብና። ብራብዓይ ነጥቢ፣ AI ዳታ ኣናላይዝ ኤንድ ኣውቶሜሽን፣ ሓበሬታታት ብቕልጡፍ ብኸመይ ከም እትትንትንን ንዘየድለ ናይ ግዜ ምብኻን ዘወግዱ ኣውቶሜሽናት ከመይ ከም ዝሰርሑ ተማሂርና። ክቡራት ዕዱማት፣ ንሕና ኸኣ ከም ፈለምቲ ናይ AI ማለት ኣርቲፊሻል ኢንተለጀንት ተማሃሮ ኣብ ኤርትራ ዝኸፈልናዮ መስዋእቲ ቀሊል ኣይነበረን። እዚ ፍልጠት እዚ እውን ብቐሊሉ ኣይመጸን። ጉዕዞታትና ብድሆታት ዝመልኦ እዩ ነይሩ። ሓቂ ሓይሽ ማለት እዩ። እንተኾነ ግን ንሕና ተምሃሮ ፖሊቴክ ሓደ ዓቢ መትከል ካብ መምህር ኢሳያስ ዑቕባይ ዝተዋህበና ነይሩ። ኖ ኤክስኪውዝ እዩ ዝብል። ንዝኾነ ይኹን ነገር ምኽንያት ኣይሰርሕን እዩ። ኖ ኤክስኪውዝ ኣብ ዓለም ኩሉ ነገር ግበር እዩ። No excuse for I don't have a latest mobile ኢልካ ኤክስኪውዝ ኣይትግበር፣ ዝበለጸ ሞባይል የብለይን ኢልካ። No excuse for PT internet፣ ከምዚ ኢንተርኔት የለን ኢልካ ኣይተማኻኒ። No excuse for I don't have time፣ ግዜ የብለይን፣ ግዜ ተጻቢብኒ ኣይትበል። No excuse for I don't have just ኣነ so tired፣ ደኺመ ገለ ዘይነበረሉ ግዜ። No excuse for it's impossible thinking። ነዚ ኩሉ ሓንቲ ሕመረት ወሲድና no excuse for everything ኢሉ ኣብ ርእስና ከም ቴማ ኣሕዲርልና ማለት እዩ። ሎሚ እዚ ሰርቲፊኬት ኣብ ኢድና ክኣቱ ከሎ ናይዚ ዘይሕለል ጻዕርናን no excuse ዝብል ናይ መምህርና ናይ ኩላትና መርገጽን ውጽኢት እዩ። ስለዚ ዓለምና ኣብዚ ሕጂ እዋን ብቕልጡፍ ኣብ ትሕንበበሉ ዘላ ናይ ቴክኖሎጂ ዘመን AI፣ ኣርቲፊሻል ኢንተለጀንት ብምጥቃም ሚኒስትሪ ትምህርቲ ብሓፈሻ ኩለን ሚኒስትሪታት ጥቕሙ ተረዲኤን ወይ ከዓ ዝምልከቶ ኣካል ጠመተ ገይሩ ክሰርሓሉ በዚ ኣጋጣሚ ከነተሓሳስብ ንፈቱ። ጥቕሚ AI ኣብ መንእሰያት ምስ ቴክኖሎጂ ዘለዎ ምትእስሳርን። ኣብዚ ዘመን እዚ AI ንመንእሰያት ካብ ተዓዘብቲ ናብ ፈጠርቲ ክቕይሮም ዝኽእል ዓቢ መሳርሒ ኮይኑ ዘሎ። ቴክኖሎጂ ጸላኢና ወይ መወዳድርትና ኣይኮነን። የግዳስ ንዓቕምኻ ዘወስኽ ሓጋዚና እዩ። መንእሰያትና ምስዚ ቴክኖሎጂ እዚ ክተዓራረኹ ደኣ ኣለዎም እምበር ንጸገማት ሕብረተሰብን ብሓድሽን ብብሉጽን መንገድታት ክፈትሑ ይኽእሉ እዮም። AI ንዓና ኣርቲፊሻል ኢንተለጀንት ንመንእሰያት ኣብ ዓለም ለኻዊ መድረኽ ተወዳደርቲ ክንከውን ዓቢ ሓይሊ ክህበና ይኽእል እዩ። ምስ ዘመናት ከመይ ክንከይድ ኣለና? AI ዝተማህረ ሰብ ሎሚ ተማሂሩ ጽባሕ ዝድቅስ ክኸውን የብሉን። ከም ዕላማ እውን ከምኡ ክተሓዝ ኣለዎ። ቴክኖሎጂ ካብ ካልኢት ናብ ካልኢት ይቀያየር ኣሎ። ስለዚ ምስ ዘመንና ክንከይድ እንተኾይንና ነጥቢ 1 ቀጻሊ ምምሃር፣ ላይፍ ሎንግ ለርነርስ ክንከውን ክንክእል ኣለና። ፍልጠትና ኩሉ ግዜ ከነሐድሶ ኣለና። ካልኣይ ነጥቢ ፈጠርቲ ስራሕ፣ ኢኖቬተርስ ክንከውን ኣለና እምበር ተቐበልቲ ጥራይ ክንከውን የብልናን። ሳልሳይ ነጥቢ ነቲ ዝተማሃርናዮ ፍልጠት ተጠቂምና ኣብ ከባቢና ዘለዉ ጸገማት ናይ ሕብረተሰብና ንምፍታሕ ብስነ ምግባርን ብሓላፍነትን ክንሰርሓሉ ኣለና። ኣብ መወዳእታ ኣብዚ ክንበጽሕ ጽኑዕ መሰረት ንዘንጸፉልና ዘይሕለል ደገፍ ዝገበሩልና ክቡር መምህር ኢሳያስ ዑቕባይን ኣካየድቲ ፖሊቴክን ብስም ኩሎም ተምሃሮ ናይ AI ልዑል ምስጋና የቕርብ። ንኹልኹም ተምሃሮ ብጾተይ ከኣ ዮሃና፣ እንቋዕ ፍረ ጻዕሪ ኣርኣየና ኣርኣየኩም። ሕጂ ናብቲ ዝዓበየ መድረኽ ስራሕን ፈጠራን ንኣትወሉ እዋን እዩ እሞ መጻኢ ናትና እዩ። ዘለኣለማዊ ዝኽሪ ንስውኣትና። ዓወት ንሓፋሽ። የቐንየለይ። የቐንየልና ፊልሞን ማሕራይ። እምበኣር ሕጂ ናብ መደብና ክንከይድና። እዛ ንዕዘባ ናይ ቆልዑት ኣኒሜሽን ፊልም ኮይና ኣብ ዓድና ዝተፈላለዩ ናይ ቆልዑ መደባት ኣለውና። እንተ እዛ ሕጂ ንዕዘባ ግና ኣኒሜሽን በቶም ኣብ ዛንታታት ንሰምዖምን ነንብቦምን ዝነበርና ሎሚ እናተንቀሳቐሱ ህይወት ለቢሶም ክንዕዘቦም ኢና። ናብታ መደብ። ባናና ሓደ፣ ባናና ክልተ፣ ባናና ሰለስተ ይበል። ህበይ ይብል ብትዕቢት፣ ኣንበሳ ክወድሆ እየ። እንሳት ሰሓዑ፣ ሃሃ! እንሳት ሰሓቡ፣ ሃሃ! እዚ ታሪኽ ይጅምር። ካብ ዕለታት ሓደ መዓልቲ ኣብ ውሽጢ ሓደ ልሙዕ ጫካ ሓደ ህበይ ነበረ። እቲ ህበይ ኣዝዩ ዝፈትዎ ዝነበረ ነገር ባናና እዩ። ሓንቲ ባናና ድያ መሲላትኩም? ኣይኮነትን። ክልተ እውን ኣይኮነን። እቲ ህበይ ኩሉ ግዜ ባናና ክበልዕ እዩ ዝፈቱ ዝነበረ። ባናና፣ ባናና፣ ባናና ይበልዕ ህበይ ይበል ኣይቋረጽን። ሓደ መዓልቲ ባናና በሊዑ ደቀሰ። ሓደ ዘፍርሕ ሕልሚ እውን ሓለመ። ኣብ ሕልሙ ኣዝዩ ዓቢ ኩምራ ባናና ረኣየ እሞ ኣዒንቱ ብሓጎስ ተኸፍተ። ኣፉ ድማ ማይ መልአ። ዋው! እዚ ኩሉ ባናና ንዓይ ድዩ? በለ ብኣግርሞት። ባናና ምብላዕ ከኣ ጀመረ። ሓደ ባናና ቁርጽ ብልዕ፣ ክልተ ባናና ቁርጽ ብልዕ፣ ሰለስተ ባናና ቁርጽ ብልዕ። ቅራፍ ባናና ኣብቲ መሬት ከም ሑጻ ተዘርወ። ንጉስ ጫካ ክስዕሮ እየ ኢሉ ድማ ጨደረ። ኣነ ሓያል እየ ኢሉ ፈኸራ ቀጸለ። እንስሳታት ድማ መሊሶም ሰሓቑ። ሕንጻይ ድማ ብባናና ዝተሰርሐት ኣኽሊል ኣብ ርእሱ ኮፍ ኣበለሉ። ኩሎም እንስሳታት ድማ "ንጉስ ባናና! ንጉስ ባናና!" እናበሉ ኣሕጨጩሉ። እዚ ህበይ ምብላዕ እናቐጸለ ወኻርያ ምስ መጸቶ፣ "ረኣይኒ፣ ባናና በሊዐ ሓያል ኮይነ ኣለኹ፣ ነቲ ኣንበሳ ክስዕሮ እየ" በላ። ወኻርያ ነዚ ምስ ሰምዐት፣ ዋይ፣ ንርኢ። ኢላቶ ኮዳዕ ኮዳዕ እናበለት ከደት። እቲ ህበይ ከይተሓለለ ዝያዳ ባናና ምብላዕ ቀጸለ። ኣብዚ ኩነታት ከሎ ዝብኢ መጸ። ነቲ ዝብኢ ድማ፣ ኣታ ዝብኢ ኣስተውዕል፣ እዚ ጅግንነተይ ካብ ባናና ዝመጸ እዩ። ድሕሪ ሕጂ ንኣንበሳ ክረትዖ እየ። ዝብኢ ድማ፣ ብላዕ ጥራይ ብላዕ፣ ክሳብ ትፍንጫሕ ኣታ በላዒ ኢሉ ኣላገጸሉ። ቀጺሉ ድማ ተመን መጾ። ኣንታ ተመን፣ እቲ ንጉስ ጫካ ተለዊጡ እዩ። ድሕሪ ደጊም ኣነ እየ ንጉስ። ኪድ ንኣንበሳ ንገሮ፣ ሕጂ ኣነ እየ ሓያል። ናይ ኣንበሳ ግዜኡ ኣብቂዑ እዩ በሎ። ተመን ከኣ፣ ጥዕና ይሃብካ ኢልዎ ከደ። ባናና፣ ባናና ይበልዕ፣ ህበይ ሓያል እየ ይብል፣ ኣንበሳ ክወድሆ እየ፣ እንስሳት ሰሓቑ፣ ሓሓሓ፣ ከብዱ ዓበየ፣ ኦይ ኦይ። ከብዱ ድማ ክዓቢ ጀመረ። ግናኸ ኣብ ክንዲ ዝሕይል ከብዱ ተነፊሑ ኣዝዩ ሓመመ። ውይ ከብደይ! ውይ ከብደይ! ኢሉ ድማ ብኣግርሞት፣ ዋእ! እዚ ከብደይ ድዩ ወላስ ካልእ ህበይ ኣብ ከብደይ ኣትዩ ኣሎ? በለ። እቲ ኣንበሳ እዚ ኩሉ ወረ ሰሚዑ ድማ ናብቲ ህበይ መጸ። ጫካ ብምሉኡ ድማ ጸጥ ኮነ። ኣንበሳ ድማ፣ ኣንታ ሓያል ህበይ፣ ከምቲ ዝበልካዮ ክትስዕረኒ ተኾንካ፣ ተንስእ እሞ ተቓለሰኒ። እቲ ህበይ ድማ ብብኽያት እናለመኖ፣ ኡይ ጎይታይ ኣንበሳ፣ ይቕረ በለለይ፣ እዚ ኩሉ ብሰንኪ እቲ ዝበላዕክዎ ባናና እዩ በሎ። ኣንበሳ ድማ፣ ሓያል ክትከውን ብትዕቢት ኣይኮነን፣ ሓያል ክትከውን ብጥበብን ብትሕትናን እዩ። ትዕቢት ግና ንውርደት እዩ ኢሉ ገዲፍዎ ኸደ። ህበይ ተማሂሩ ሎሚ፣ ፈኸራ ኣይኮነን ጽቡቕ፣ ብዙሕ በናና ሓይሊ ኣይኮነን፣ ከብዱ ኮይኑ ከም ቡሉን። ንጉስ ጫካ ኣንበሳ እዩ፣ እንስሳት ሰሓቑ፣ ሓሓሓ፣ ህበይ ድማ ቃላት እዩ፣ ድሕሪ ሎሚ ሓምሽተ በናና። ፈኸራ ቀሊል እዩ፣ ብትሕትና ምንባር ግና ናይ ብሓቂ ሓይሊ እዩ ብምባል ካብ ሽዑ መዓልቲ ከይፍክርን ከይዕበን ቃል ኣተወ። ካብኡ ህበይ ሓደ ነገር ተማህረ። ጥዕናን ሓይልን ንኽትረክብ ኣካላዊ ምንቅስቓስ ምስ ተመጣጠነ መግቢ ደኣ እምበር፣ ዓቐኑ ዝሓለፈ መግቢ ክንበልዕ ከም ዘይብልና። ፍቱዋት ህጻናት፣ ኣብ ዝመጽእ ብኻልእ ክሳብ ንራኸብ፣ ቻው! ጫካ ህበይ ይዘልል ብደስታ፣ ባናና ርእዩ ይደንቅቕ። ኦ ዋው፣ ብዙሕ እዩ! ባናና ሓደ፣ ባናና ክልተ፣ ባናና ሰለስተ ይበል። ህበይ ይብል ብትዕቢት፣ ኣንበሳ ክወድሆ እየ። እዛ መደብ ከም ዝተዓዘብኩሞ ኣብ ዓድና ደቅና ዝበዝሕ ግዜ ኣኒሜሽን ፊልም ንሕና ዋላ በቲ ዝዓበናዮ ኣብ ካልእ ቻነላት ኢና ንርኢ ነርና። ሎሚ ግን ካብዞም ንምረቕ ዘለና 50 ተማሃሮ ካብ ሎሚ ድሓር ኣሕዋትናን ደቅናን ንሕና ዝሰራሕናዮ ኣብ ኤርትራ ብቋንቋና ኣኒሜሽን እዮም ክርእዩ። ኣብ ካልእ ቻነላትን ኣብ ገለን ድኽይድ የብሎምን። ስለዚ ንሕና ከዓ ነቶም ደቅና ንኽርእይዎ ክነተባብዖምን ክንደፋፍኦምን ንላቦ። ካብዚ ብምቕጻል ስዒባ ትመጸና ደርፊ እያ። እዛ ደርፊ ሙሉእ ሙሉእ ቪድዮ ክሊፕ ብኤኣይ ዝተሰርሐት ኮይና ብተምሃሮና ዝተሰርሐት እያ። ንተዓዘብ። ህዝቢ ብዘይ ግንባር ይከኣል ድዩ ምስራር? ይከኣል ድዩ ምንባር? ግንባር ብዘይ ምግባር፣ ህዝቢ ብዘይ ምስታር፣ ናጽነት ሓርነት ኣይከኣልን ምፍጣር። ምፍጣር ኣይከኣልን፣ ኣይከኣልን፣ ኣይከኣልን ምፍጣር። ምፍጣር ኣይከኣልን፣ ኣይከኣልን ምፍጣር። ኢሉ ዝነቐለ ንቑሕ ምኩሕ ህዝቢ፣ ታይ ኮይኑ ዘይዕወት ሰውርኡ ዘይዓቢ፣ ታይ ኮይኑ ዘይስዕር ሓፋሽ ተጎዝጒዙ፣ እቲ ህዝቢ ግንባር፣ ግንባር ህዝቢ ሒዙ። መን፣ መን፣ መን ዘይተቓለሰ፣ መን ዘይተሰለፈ፣ መን፣ መን፣ መን ዘይተጋደለ፣ መን ዘይተሰየፈ፣ መን፣ መን ዓደይ በብዓቕሙ ብዘለዎ ሞያ፣ መን፣ መን ኩሉ ተጋዲሉ ህዝቢ ምስ ሻዕብያ። ዝባን ፍትሒ ባዕዲ ምስ ተሰቕሎ ዝሓረነ ሕሰም ምስ ተሳህሎ ገድሊ ህዝቢ ግንባር ዝጎባሱ ዝነገሰ ግንባራት ኣፍሪሱ ግንባራት ግንባራት ኣፍሪሱ ግንባራት ሕሰም ተሓሒሱ። መኣስ ሰብ ጥራይ ተጋዲሉ በይኑ ተጋዳላይ እንዲ ኩሉ ዕጨ እምኑ እምቢ ዘለ ከይከይድ ደኒኑ ሰላም እኮ ዘየበለን ዓይኑ ሰብን ባህርን ኮይኑ ኢድን ጓንትን ዓደይ ስዒርልኪ ንሞትን መግዛእትን። ኣብቲ ቅልስ ናይ ህላወን ሞትን ተጋዲሉ በእምሮን ብረትን ገለን ህይወት ገለን ዛ ፍልጠቱ ንድሕነትኪ ዓደይ ሓፋሽ ክኸቲቱ። መን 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 ዘይተቓለሰ መን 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 ደሙ ዘይከስከሰ መን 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 ንዓኽ እንድዩ ኩሉ መን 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 ዓደይ ተጋዲሉ። ኣብቲ ገድሊ ሰውራ፣ ኣብቲ ገድሊ ህዝቢ፣ ኣብቲ ቆፎ ጽንዓት ዓሲሉ ከም ንህቢ። ልክዕ ከምቲ ሕጊ ጸወታ ናይ ሪመይ፣ ኩሉ በብዓቕሙ ጎይልኪ ሃገረይ። ዓደይ፣ ዓደይ፣ ንኣብል ዓደይ። ዓደይ፣ ዓደይ፣ መን ዘይተጓየየ። ዓደይ፣ ዓደይ፣ ሽጉጠይ የሪመየ። ዓደይ፣ ዓደይ፣ ኣብኡ ንዘለየ። ገድልን ህዝብን ግንባር ምስ ፈጠረ፣ ኣብቲ ግንባር መን ዘይተጋደለ? እንስሳኺ ናይ ቤትን ግዳምን ተጋዲሎምልኪ ብጉልበትን ደምን። መን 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 ዘይተሰለፈ? መን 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 ዘይተሰየፈ? መን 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 ንዓኺ እንድዩ ኩሉ? መን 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 ዓደይ ተጋዲሉ። ናይ መሬትን ባሕርን ጸጋ ሰብኪ ኩሉ መን መን ዘይተጋደለ ኣብ ግንባራት ኪሉ ዕሽር ተዘይኮይኑ ሓሞቱ ዘፍሰሰ እምበር ንድሕነትኪ መን ዘይተቓለሰ። ዓደይ ዓደይ ኣብቲ ጽንኩር ኩነት ዓደይ ኣብቲ ጉያ ጉያ ዓደይ ዓደይ መን ዘይተፋለመ ዓደይ ዓደይ መን ዘይሰርሐ ዕዮ። ናይ መሬትን ባሕርን ጸጋ ሰብ ኩሉ መን ዘይተጋደለ ኣብ ግንባራት ኪሉ ዕሽር ተዘይኮይኑ። የቐንየልና። እዛ ደርፊ ክንዕዘባ ዝጸናሕና፣ እቲ ደራፊ ኣሌክሳንደር ኢሳቅ ሳንድሮ እዩ። ኣሌክሳንደር ካሕሳይ፣ ይቕሬታ፣ ኣሌክሳንደር ካሕሳይ ሳንድሮ እዩ። ግጥምን ዜማን ኩሉ ብኤኣይ ኣይኮነን ተሰሪሑ፣ ከምቲ ንቡር እዮም ሰሪሖሞ። ብድሕሪኡ ክሊፕ ምስ በሉ ድማ ንሓደ ካብቶም ደቂ ክላስና ክሊፕ ንኽሰርሐሉ ብኤኣይ፣ እዛ ዝተዓዘብናያ ኣዝያ ብልጽቲ ክሊፕ ድማ ሰሪሕሉ። ከምዚ ዝተዓዘብናዮ ብኤኣይ ጌርካ ሓሳባትካ ክትገልጽ ትኽእል፣ ጥራሕ ሓሳብ ይሃልኻ እምበር ባይታ ተፈጢሩ ኣሎ ማለት እዩ። ካብዚ ብምቕጻል ድማኒ፣ ከምቲ ትፈልጥዎ፣ ትካል ፖሊቴክ ወይ ድማ ቤት ትምህርቲ ፖሊቴክ 17 ዓመት ጌራ ኣላ። ኣዝዮም ብሉጻትን ንምክሐሎምን ከኣ ኣፍርዮምን ይፈርዩ ኣለውን፣ ብሕጂ እውን ክተፍሪ እያ። ሕጂ ድማ ገለ ካብቲ ንጥፈታትን ትምህርትን ናይ ፖሊቴክ ዝኾነ ክንዕዘብ ኢና። እዚኣ ድማ ኩላ ብኤኣይ ተሰርሐት እያ። ሰላም ሰላም ካብ ፖሊቴክ ክፍሊ ስልጠና። ኩልኹም ተመረቕቲ እንቋዕ ኣብቅዓኩም። መምሃራን ከኣ እንቋዕ ፍረ ጻዕርኹም ኣርኣየኩም። ከም ተምሃሮ መጺኦም ከም ፈጠራውያን ይወጹ ኣለዉ። ሞያ ጥራይ ኣይኮንኩን ምሂረዮም። ብተስፋ ገይረ ንመጻኢኦም ሃኒጸ፣ ንሕልሞም ጸሪበ ናብ ራኢኦም ከም ዝጥምቱ ገይረ እየ ሓብሒበዮም። ደሓን ዲኺ ሚኩ? እንታይ ደኣ ኣብ ተዘክሮ ጥሒልኪ? እንድዒ ወደይ፣ ሎምሲ ፍሉይ ናይ ምድንፋቕ ስምዒት ተሰሚዕኒ በጃኻ። ከመይ ማለት? ክንናፍቖ ኢና ነዚ ህይወት፣ ኣይመስለካን? እወ ንሱ ደኣ፣ ግን ሕጅስ ንተሓጎስ ደኣ። እቲ ረስዕዮ እባ ዝሓለፍናዮም ፈተናታት፣ ፕሮጀክትታት፣ ለይቲ ኮፍ ኢልካ ምሕዳር፣ ኣብቲ ጥንቁር እዋናት ኮምፒውተራት ምስራሕ ካባኻ ገለ መለ። ኮታስ ኩሉ ፈተና ሰገርናዮ። ንኹሉ ከም ዝመከትና ዝሕብር ጭብጢ መዓልቲ ሓጎስ ኢሎም እዩ። ኣታ ሃና ርኣያ በጃኻ፣ ገና ምስ ኮምፒውተር ትከራኸር ዘላ። ብኮዲንግ ከቢድ እያ ምስ ኮምፒውተር ትረዳዳእ መሲልኪ? ኣይገርመካን? ናብዚ ቤት ትምህርቲ ክንመጽእሲ ብዛዕባ ቴክኖሎጂ ክንመሃር ኢልና ኢና መጺና። እዚ ቦታ ግን እንኮላይ ዕቤት ገዛእ ርእስና ምሂርና። እውይ፣ ኣነስ ክንታይ ገርመኒ ብዛዕባ እዞም ኤሌክትሮኒክስ ዲፓርትመንት። ስለምንታይ እዮም ንብረት ከዐርዩ ጭኒን ኢሎም ዝውዕሉ? ብኻልእ ሓድሽ ክቕይርዎ ኣይክእሉን? ኩሉ ዝተሰብረ ኣይጠቅምን ማለት ኣይኮነን። ካልእ ዕድል ተተዋሂብዎም ዝበለጹ ክኾኑ ይኽእሉ እዮም። ስለምንታይ ከ ግን ኩሉ ግዜ ትስእሊ? ዋላ ነዞም ዘይነስተውዕሎም ንኣሽቱ ነገራት እኮ ኢኺ ትስእሊ። ኣይምሰልካ፣ ንሎሚ እዮም ንኣሽቱ ዝመስሉ እምበር፣ ምስ ግዜ እኮ እቶም ኣዚና እንናፍቖም ነገራት እዚኦም እዮም ክኾኑ። ኣታ ንሜሮን ዶ ክጽውዖ ምሳና ክሰኣል? ሜሪ ደኣ ቢዚ ዘሎ ሕሳብ ይገብር። ኣካውንቲንግ ከኣ ማራ ኬፍ ኣለዎ። እውይ ብጣዕሚ። ኣነ ኸ ናይ ሕሳብ ነገር ማራ እዩ ደስ ዝብለኒ። ምስ ፈተና ኣብ ለይቲ ሰርሑ ንመጻኢ ራእይ ሃኒጾም ብብርሃን ኣብ መንገዲ ከይተገደሱ ቀጺሉ ብሓቂ በጺሑ ኣብ ዝብጻሕ በጺሑ መጻኢኡ ኣጣጢሑ ቦታ ሕልሚ ተወሊዱ። ሕጂ ኸኣ ቢኒ፣ ኡፍ፣ ኣነ ይክእልን እየ በቃ። ንስኻ ኣይትኽእልን ኢኻ ዝበለካ መን እዩ? ኡፍ፣ ፕሮጀክተይ ፈሺሉ። ኣሃ፣ እንቋዕ ሓጎሰካ። ምኽንያቱ ውድቀት ማለት ትጽዕር፣ ትሰርሕ፣ ፋሕተርተር ትብል ኣለኻ ማለት እዩ። መጻኢ እኮ ብጌጋ ዘይፍጽሙ ሰባት ኣይኮነን ትህነጽ። እንታይ ደኣ በቶም ካብ ጌግኦም እናተማህሩ ዝዓብዩ እዩ። ኣጆኻ። የስ! ሕጂ ካብዚ ተመሪቕኩም ትወጹ ኣለኹም ሰባት ከኣ እንታይ ተማሂርኩም ኢሎም ክሓቱኹም እዮም። ሽዑ ብዛዕባ ቴክኖሎጂ ክትዛረቡ ኢኹም፣ ብዛዕባ ሞያ ዘጥረኹሞ፣ ብዛዕባ ክእለትን ኩሉ ክትዛረቡ ኢኹም። ግን ኣይትረስዑ፣ እቲ ዝዓበየ ነገር ኣብዚ ዝተማሃርኩሞ ዕቤት ገዛእ ርእስኹም እዩ። እወ ተረዲእኒ። መጻኢ እኮ ኮፍ ኢልና ኢድና ጣቢራ ንጽበዮ ዘይኮነስ፣ ባዕልና ኣብ ነፍሲ ወከፍ መዓልቲ ንሃንጾ እዩ። ንሱ ኸኣ ዕቤት ገዛእ ርእስኻ ይበሃል። ሓቀይ እንድየ? እወ፣ ብርግጽ። ጽባሕ እውን ሓደስቲ ኣእጋር ምስ ብዘሎ ሕልምታቶም ክመጹኒ እዮም። እዚ ዛንታይ እውን ብሓድሽ ፈጠራውነት ምስ ሓደስቲ ተማሃሮ ገና ቀጻሊ እዩ። ፈጠራውነት ንምዕባለ ዕቤት ጉዕዞ 17 ዓመት ኣብ ህንጸት ወዲ ሰብ፣ ወዲ ሰብ ዓብዩ ብተመክሮ በሊጹ ኣብ ዝብጻሕ በጺሑ መጻኢኡ ኣጣጢሑ ቦታ ሕልሚ ተወሊዱ ብጻዕሪ ተማሃሩ። ንፈጠራውነት እዚ ጉዕዞ ዘይርሳዕ ንምዕባለ ልብና ዝበረቐ። ብኣኺ ክጅምር እየ፣ ሽምኪ ሞያኺ ኸኣ ቅድም ክተላልይና። ሕራይ፣ ስመይ ሚካል ኤፍሬም ይበሃል። ንሕጂ ድማ ተምሃሮ ናይ AI ኮይና ኣብ መመረቕታ ኣለና ማለት እዩ። ጽቡቕ። ከመይ ረኺብክዮ ዝጸንሐ ስልጠና? ክንደይ ግዜ እዩ ወሲዱ? ዝነበረ ስልጠና እኳ ብጣዕሚ ጽቡቕ እዩ ነይሩ። ዝነበሮ ግዜ ድማ ን4 ወርሒ ዝኸውን ብተኸታታሊ ተማሂርና ማለት እዩ። ብኸመይ እዚ ሓሳብ መጺልኪ? ብዛዕባ AI ስልጠና ክትወስዲ ክትፈልጢ ብኸመይ ሓሳብ ተበጊስኪ? እወ፣ ምኽንያቱ፣ ትሪኦ እንዲኻ፣ እዚ ቴክኖሎጂ ድማ እንዳማዕበለ እዩ ዝኸይድ ዘሎ። ሕጂ ምስኡ እንድሕር ደኣ ክትምዕበል ተኾንካ፣ ከምዚ ዘሎ ግዜ ድማ AI፣ ሰብ ዝሰርሖ ቴክኖሎጂ ስለ ዝኾነ፣ ከምቲ ሕጂ፣ ኮምፒውተራት ማዕቢለን፣ ደቂ ሰባት ድማ ምስኡ ማዕቢሎም ነይሮም። ሕጂ ድማ ብAI ተጠቂምካ ካልእ ዝበለጸ ነገር ንምስራሕ ብAI ክመሃር መሪጸ ማለት እዩ። እወ፣ መጀመርታ ክንመጽእ ከለና እኳ ዝኾነ ኣፍልጦ ኣይነበረናን። ጥራይ ከመይ ይኸውን እቲ ሓሳባት፣ ሓደ ዓቢ ሰፊሕ ሓሳባት ሒዝና ኢና መጺና ማለት እዩ። Which is ከምዚ ክጭበጥ ዘይክእል ነገር። ኣብዚ ክላስ ምስ መጻና ድማ እቲ ፖይንት AI እንታይ ምዃኑ፣ ሰብ ዝሰርሖ ብልሒ ኮይኑ ድማ ከምዚ ንኮምፒውተራትን ማሽናትን ንኸማዕብሉ ዝተፈጥሩ ነገራት ስለ ዝኾኑ፣ ንዓና ድማ ከምኡ ምስኡ እንዳተማዕበልና ክንከይድ ዝሕግዝ ነገር ኮይኑ ረኺበዮ ማለት እዩ። እንታይ ዓይነት ፕሮጀክት ኣቕሪብኪ ኣለኺ ሕጂ ኣብ መመረቕታ? ሕጂ ብዛዕባ ኣቕሪበያ ዘለኹ ፕሮጀክት ከዓ ብዛዕባ ፖሊቴክ ኮይና፣ ኣመጻጽኣ ናይ ፖሊቴክ 17 ዓመት ኣኒቨርሳሪ ገይራ ኣላ ፖሊቴክ። ስለዚ እቲ ትኾኖ ራእ ናይ ፖሊቴክ and ፖሊቴክ ከዓ ነቶም ተምሃሮ ዝገበረትሎም and ራእ ናይ ፖሊቴክ ንፈጠራውነት ምዃኑ ኩሉ ዝገልጽ ኮይኑ፣ እተን ገለገለ ብዛዕባ ኣብ ፖሊቴክ ዘለዋ ፕሮፌሽናት እውን ክትንክፍ ፈቲነ ማለት እዩ። ከም በዓል ኤሌክትሮኒክስ፣ ፎቶግራፊ፣ ኣካውንቲንግ እናበልኩ ገለገለ ንኩሉ እኳ ክትገልጾ ኣብ ሓደ ስለ ዘይከኣል ከምአን ገይረ ኣዳልየ ኣለኹ ማለት እዩ። ብሞያኺ እንታይ ሞያኺ? ብጀካ እዚ ሎሚ ተማሃርክዮ ካልእ እንታይ ሞያኺ ዘሎ? ተማሃሪት ዲኺ ወይ ሞያ? ብትምህርቲ እኳ ማይኒንግ እየ ተማሂረ። ኦኬ። ሕጂ ማይኒንግ እውን እዚ AI ንባዕሉ application of AI in mining ማለት እዩ። ብኡ እውን ንኽሰርሕ፣ ብኡ እውን ገለ ነገር ንኸፍሪ እውን ካልእ ሓሳባት ኣለኒ ማለት እዩ። ብኸመይ ክትጥቀምሉ ኢልኪ ትሓስቢ? ሕጂ ኣብ ማይኒንግ ምስ AI ኣጣሚርካ እንታይ ዓይነት ስራሕ ክስራሕ ይኽእል ኢልኪ ትሓስቢ? ብፍላይ ምስዚ ዓድና ኣብ ዕደና ብዙሕ ስራሓት ትጀማምሮን ትሰርሖን ዘሎ። እወ፣ ቅድሚ ሕጂ application of computer in mining ነይሩ። ሕጂ ድማ ከምቲ ኮምፒውተር ሓደ ስቴፕ ዝወሰኸ ኣብ ጉልበት ደቂ ሰባት፣ AI መፂኡ እውን ነቲ ዝነበረ ብሰፊሑ እዩ ኣማዕቢልዎ ዘሎ ማለት እዩ። እቲ ደቂ ሰባት ክወስደሎም ዝግብኦ ብዙሕ ግዜ ድማ ኣጸቢቑ ብዓጻጽፍ ከም ዝውሕድ ገይሩ ኣሎ ማለት እዩ። ስለዚ ንAI ተጠቂምና ድማ ኣብቲ ናይ ማይኒንግ ነገራት፣ ኣብቲ ናይ ማይኒንግ ስራሓት ኣስፊሕና፣ በቲ ንAI ዝግብኦ ነገራት ኩሉ ጌርና ሓደ ዓቢ ፕሮጀክት ክንሰርሕ ድማ ዓቢ መጻኢ ኣለዎ ማለት እዩ። ስለዚ ከም ማይኒንግ ኢንጂነር ሲ ኣብ ሓደ ቦታስ ሓላፊት ፕሮጀክት ኮይንኪ ክንርእየኪ ኢና ማለት እዩ ቀጻሊ። ተስፋ ንገብር። ጽቡቕ። ኦኬ፣ እዛ ክንሪኣ ዝጸናሕና፣ ትካል ፖሊቴክ ወይ ድማ ቤት ትምህርቲ ፖሊቴክ ራኢና ኣብ ቤት ትምህርቲ ፖሊቴክ ዘሎ ብሕጂ ትበጽሖ ደረጃታትን እዩ። ነዚ ንኽነዕብን ፖሊቴክ ንኽነዕብያን ድማኒ ኩላህና ኣብ ነፍሲ ወከፍ ቤት ዘሎ ደቅና ንኽመሃሩን ንኽምዕብሉን ኣብዛ ቤት ትምህርቲ ንኽህብትምዋን ዝያዳ ዓብያ ንኽትመጽእን ከኣ ክንደፋፍኦም ይላቦ። ካብዚኣ ብምቕጻል፣ ስዒባ ትመጸና እንታይ እያ ደላትና? ደርፊ ቪድዮ ክሊፕ እያ ዘላትና። ሓንቲ ብልጽቲ ደርፊ እያ ዘላትና። ንሳ ድማኒ ነታ መዲና መንእሰያት ዝኾነት ሳዋ ኩሉ ሰብ እዩ ደሪፍላ፣ ኩሉ ሰብ እዩ ሰሪሕላ። ንሕና ድማ ብAI ዓቕምና ገለ ክንብል ኢልና ሰሪሕናላ ኣለና። ነዞም ኩሎም ኣብ ሳዋ ዘበርከቱን ብሳዋ ዝሓለፉን ድማኒ ንኩልኹም ጽቡቕ መዘኻኸርን ክትኮነኩም እምነ። ንተዓዘብ። ህይወት ይጽሓይ ኣብ ቆርበትካ ከም ዘቃጽል እፈልጥ ኣለኹ። ኣብ ሽዳኻ ኹጻ ኣብ መንኩብካ ጾር ከቢድ ከም ዝኾነካ፣ ግን ነፍሲ ወከፍ ትወስዳ ስጉምቲ ስምካ ትሓንስእ ኣላ ሳዋ ኣብ ደምካ ኣትያ ሓደ ካብቲ ባርዕ ኮንካ ኣጆኻ ተንስእ። ሕጂ ግዜኻ እዩ ከቶ ንድሕሪት ኣይትበል። ስሙ ዓው ኣቢልካ ስምዓዮ። ንስድራኻ ኣኹርዕ፣ ንሃገርካ ኣኹርዕ፣ ስድራኻ ኣኹርዕ፣ ናይ ኣያታትካ ውሰድ። እቲ ወርቂ ብሓዊኡ ዝፍተን፣ ሓጺን ካብ ሓመድ የውጽኦ። እቲ ትምሃሮ፣ እቲ ትዕለሞ መለለዪ ጅግንነትካ እዩ። ካብ ህጻንነት ናብ ወዲ ተባዕታይ እቲ ጉዕዞ፣ ጉዕዞ ሓቂ እዩ። ንህዝብኻ ንመሬትካ እቲ መብጽዓ፣ እቲ ሕድሪ እዩ ናይ ኣቦታትካ። ኣጆኻ ጽናዕ፣ ተንስእ። ሰናይ ርእስኻ ክብ ኣቢልካ ሓዞ። ኣብቲ ቃልሲ ባድሚ ሰማይ ተንክዮ። ሰማይ ተንክዮ። ሓደ ፍቕሪ፣ ሓደ ልቢ ብውሽጥኻ ጽናዕ። ሕጂ ሰብኣይ ኢኻ ብመንፈስ ጀጋኑ ተመራሕ። ተንስእ ሰናይ ከይትወድቕ ኣጆኻ። ኣይትውደቕ። ኣብ ማእከል ሓዊ ተኺልካ ደው በል። ንህዝብኻ ንስምካ መልሲ ሃቦም። ጻውዒት ክመጽእ ከሎ መልሲ ሃብ። ወጋሕታ ድቃስ የለን ተመሊስካ ትትንስእ። ኣብ ኣፍ ልብኻ ቃንዛ ግን ብውሽጥኻ ትቃለስ። የድክሙኻ ብዝበለጸ ክሓንሱኻ ንድኻምካ ናብ ሓይሊ ንጸልማት ናብ ብርሃን ለውጦ። እቲ ጉዕዞ ጉዕዞ ብርሃን እዩ። ኣብ ዙርያኻ ሕውነት ኣሎ ንበይንኻ ኣይኮንካን። ነፍሲ ወከፍ ተዓላማይ ኣብኡ ኣሎ ምሳኻ ንሃገር ኢሉ ዝቃለስ ካብ ምድሪ ክሳብ ሰማይ ትብዓትካ ይፈለጥ። ንስኻ እውን ጅግና ኢኻ ከም ኣቦታትካ ከም ኣያ ዜጋታትካ ክትከውን ኢኻ። ናብ ዕላማኻ ሰጉም ክትበጽ ኢካ። ኣጆኻ ሰጉም ናብ ዕላማኻ። ኣጆኹም በሎም ደቂ ኣሃዱካ፣ ንደቂ ጋንታኻ፣ ንደቂ ሓይካ። ብሕሹኽሹኽ ዞር ምስ ከበደካ ኣስተንፍስ። መገዲ ባዶ ምስ መሰለካ እመን። ነዚ ተባሂልካ ተፈጢርካ። ተስፋ ኣይትቁረጽ፣ ሓይሊ ኣብ ውሽጥኻ ኣሎ። ክትርእዮ ኢኻ፣ ክትርእዮ ኢካ፣ ናይ ግድን እቲ ጉዕዞ። ከምኡ እዩ ጉዕዞ ኣቦታትካ፣ ጉዕዞ ኣያታትካ። ሰሙም ኣጆኻ፣ ሰናይ ኣጆኻ። ደጊምካ እያ ስራሕ ደጋግሞ፣ ከምቲ ተጋዳላይ፣ ከምቲ ኤርትራዊ። ሕጂ ግዜኻ እዩ፣ ከቶ ንድሕሪት ኣይትበል። ሳዋ ስሙ ዓው ኣቢልካ ስምዓዮ። ንስድራኻ ኣኹርዕ፣ ንሃገርካ ኣኹርዕ፣ ስድራኻ ኣኹርዕ፣ ናይ ኣያታትካ ውሰድ። የቐንየልና። መጀመርያ ሽምካ መን ክንብል፣ ሞያኻ ኸኣ? እሺ፣ መጀመርታ፣ thank you። እንቋዕ ኣብዚ ብጽሓና። ንክቡራት ተመረቖን ንመምህርና ኢሳያስ ዑቕባይ እውን። መጀመርታ ሽመይ ሄኖክ ኪዳነ ይበሃል። ሞያኻ? ሞያይ ከኣ ዲዛይነር እየ ማለት እዩ። ኦኬ። ከመይ ረኺብካዮ ዝጸንሐ ስልጠና? ዳርጋ 4 ወርሒ ዝወሰደ ስልጠናኹም፣ እንታይ ዓይነት ስልጠና ኢኹም ቀሲምኩም? ንስኻ ኸ ከመይ ረኺብካዮ? እቲ ስልጠና ንውሕ ዝበለ እዩ ነይሩ። እቲ ስልጠና ኣዝዩ ኣገዳስን ኣዝዩ ምስ እዋናዊ ዝኸይድ ስልጠና እዩ ነይሩ። ኣዝዩ ጽቡቕ ከኣ ነይሩ ማለት እዩ። ካብቲ ትጽቢትና ንላዕሊ ከኣ እቲ ዝበለጸ ስራሕን ዝበለጸ ዓወትን ከኣ ረኺብናሉ ማለት እዩ። ጽቡቕ። ንስኻ ብሞያኻ ፋሽን ዲዛይነር ኢኻ። AI ኣብዚ ብኸመይ ክትጥቀመሉ ወይ ብኸመይ ክሕግዘካ ኢልካ ትሓስብ? AI ኣርቲፊሻል ኢንተሊጀንት ክንብል ከለና ሰብ ዝሰርሖ ብልሒ እንድዩ። ሕጂ ኩሉ ግዜ እቲ ንሕና ንህቦ ነገራት እዩ ዝቕበለና ማለት እዩ። ስለዚ ነቲ ናትካ ተዋሂቡካ ዘሎ፣ ነቲ ኣብቲ ስራሕካ ዘሎ፣ ነቲ ናትካ ሓሳባት ተረዲኡ ኣብ ሓደ ግብራዊ ዝኾነ ወይ ሓደ ስእላዊ ዝኾነ ነገር ይህበካ ማለት እዩ። ስለዚ ነቲ ስራሕካ ኣሳልጦን ነቲ ሒዝካዮ ዘለኻ መደባትን ነቲ ስራሕካን ከኣ ብዝበለጸን ብዝጸፈፈን የቕርበልካ። ጽቡቕ። ክትጅምር ከለኻ ዝነበረካ ኣፍልጦ ኣብ ኣርቲፊሻላዊ ብልሒ፣ ሕጂ ድሕሪ ዝወሰድካዮ ስልጠና ከመይ ትግምግማ ነብስኻ ከም ሄኖክ? ኣርቲፊሻል ኢንተሊጀንት እኳ ገና እዚ ቅድሚ ክላስ ምጅማሩ ገለ ኣፍልጦ ነይርኒ ማለት እዩ ብዛዕባኡ። ኣብቲ ክላስ ኣትየ ስልጠና ክወስድ ምስ ጀመርኩ ኸኣ ሞር ዝበለጸን ዝተዓጻጸፈን ኮይኑ ጸኒሑኒ ማለት እዩ። ኣብ ኣርቲፊሻል ኢንተሊጀንት ኣብ ሰለስተ ደረጃታት እዩ ዝኽፈል ማለት እዩ። እቲ መጀመርታ ANI ኢልና ንጽውዖ፣ እቲ ካልኣይ ከኣ AGI፣ እቲ ሳልሳይ ከኣ SNI እንድዩ ዝበሃል። እቲ መጀመርታ እቲ ንሕና ዝወሰድናዮ ኮርስ ኣርቲፊሻል ናሮው ኢንተሊጀንት ተባሂሉ ዝጽዋዕ ማለት እዩ። ቤዚካሊ ካብ 2026 ወይ ካብ 2025 ዝጀመረ ክሳብ 2032 ንክኸይድ ዘለዎ ነገር እዩ ማለት እዩ። ስለዚ እዚ ANI ዝበሃል ኣርቲፊሻል ናሮው ኢንተሊጀንት ከም ሓደ ጀማራይ ከም ወዲ 6 ዓመት ወይ ወዲ 7 ዓመት እግሪ ተኽሊ እዩ ማለት እዩ። ስለዚ ኣብዚ እግሪ ተኽሊ ብዙሕ ነገራት ካብ ቀሰምና፣ ብዙሕ ፍልጠት ካብ ቀሰምና፣ ኣብቲ ኔክስት እውን ዝለዓለን ዝበለጸን፣ ኣብቲ ጁኒየር ድዩ ኣብቲ ካልእ ምስ ኣተኻ እውን ዝበለጸ ከም ዘሎ እንታይ ዝበሃል ኮይኑ ይስምዓኒ ማለት እዩ። ጽቡቕ። እንታይ ዓይነት ስራሕ ሒዝካ ኢኻ ቀሪብካ ዘለኻ ሎሚ? ኣብዚ ናይ ግሩፕ ዝሰራሕናዮ ብዙሕ ስራሕ ኣሎ ማለት እዩ። ከም ናተይ ከኣ ኣብቲ ናይ ፋሽን ዲዛይን፣ ዘን ኣብቲ ናይ ሓፈሻዊ ብዛዕባ ሃገር፣ ብዛዕባ ኩሉ ዝሰራሕናዮ ስራሓት ኣሎ። ምስ ናይ ግሩፕ ጌርና ብሓንሳብ ሰሪሕና ኣለና ማለት እዩ። ጽቡቕ። ኣብ ቀጻሊ ካብ ሄኖክ፣ ብፍላይ ከኣ ኣብ ዓውዲ ፋሽን ዲዛይን ምስ AI ኣጣሚርካ እንታይ ኢና ክንጽበ ከለና? ኣብ ኣነ እቲ ዝምነዮ ኣብቲ ናይ ፋሽን ዲዛይን ማለት እዩ፣ ወይ ኣብቲ ናይ ኣብኡ ጥራይ ተደሪተ ክኸይድ ዘይኮንኩ፣ ኣብቲ AI ብዙሕ ነገራት ዓውድታት እዩ ዝገልጽ ማለት እዩ። ብዛዕባ ኣብ ብዙሕ ነገር፣ ኣብ ጥዕናዊ ድዩ፣ ኣብ ህንጻ ድዩ፣ ኣብ ኣርቴክ ድዩ፣ ኣብ ዝኾነ ማለት እዩ። ዘን ከም ፋሽን ዲዛይነር መጠን ነዚ ዘሎ ነገራት ተጠቂመ ንሃገረይን ሽም ሃገረይን እንታይ ዝበሃል ዝገብረሉ ዓቢ ስራሕ ጽበየኒ ከም ዘሎ ይፈልጥ ማለት እዩ። ጽቡቕ፣ ሓሳብካ የስምረልካ። ኣሜን። ኣብ መወዳእታ ሓንቲ ክብላ ማለት እዩ፣ ከመሓላልፋ ዝደሊ ነገራት፣ ኩሉ ግዜ ኣቦታትና ክምስሉ ከለዉ እንታይ እዮም ኢሎም ዝምስሉ ማለት እዩ? ዘዝዘራእካዮ ኢኻ ትዓጽድ ይብሉ ማለት እዩ። ስለዚ ንሕና ኩሉ ግዜ ኣብ AI ክንጥቀም ከለና ኢንፑት ሞዴል ፕላስ ኣውትፑት ዝብል ሕግታት ኣለና ማለት እዩ። ኩሉ ግዜ በርበረ ተዘሪእካ ወይ ቃንጫ ሽኮር ክትዓጽድ ኣይትኽእልን ኢኻ ማለት እዩ። ስለዚ ኣንሕና እቲ ንገብሮ ነገር ወይ እቲ ኣንሕና ንህቦ ንኤኣይ ካባና እዩ ዝምርኮስ፣ ወይ ኣንሕና ኢና መገብቲ ወይ ኣንሕና ኢና ሰራሕቲ ዘለና ማለት እዩ። ኣንሕና ጽቡቕ ነገራት እንተሰሪሕና ወይ እቲ ተማሂርና ዘለና ብጽቡቕ ነገራት ጌርና እንተሰሪሕና ካብኡ ዝበለጸ ኸኣ ዝበለጸ ፍረን ዝበለጸ ውጽኢትን ክመጽእ ይኽእል እየ ዝሓስብ። ስለዚ ኩላትና ተመረቕቲ ኣብዚ ዘለና ዝተምሃርና ዘይተምሃርና ብምሉኣትና ናይ ኤኣይ ተጠቀምቲ ነቲ ንዘርኦ ዘርኢ ወይ ነቲ ንሰርሖ ስራሕ ወይ ነቲ ነምጽኦ ሓሳባት ዝበለጸን ዝማዕበለን ዝሃፍተመን ክኸውን ኣለዎ ኢለ ለበዋ የለ። የቐንየልና። ኣብ ቀጻሊ ሓሳብኩም ኣብ ዝለዓለ በጺሑ ኣብ ዝለዓለ ስራሕኩም ክንራኸብ ተስፋ ንገብር። እንቋዕ ኣብቅዓኩም ድማ። Thank you። የቐንየለይ። እሺ። እዛ ስዒባ ትመጸና ኤርትራውያን ድሪም ትብል ኮይና፣ ነቲ ኣብ ቀጻሊ ዕዮ ዝርከብ መንእሰይ ኤርትራ ንሃገሩ ብህሉው ዓቕሚ ከማዕብላን ኣብ ዝለዓለ ጥርዚ ምዕባለ ከብጽሓን ዝሓልም ተባዕ ኤርትራዊ መንእሰይ እያ። ሞራል ንኹሉ መንእሰይ ኤርትራዊ። እዚኣ ኸኣ ንዕኡ ኣብ ኣእምሮና እናቐረጽና ክንተዓዘባ ናብኣ ንብል። ኣብ ነፍሲ ወከፍ ሃገር ዓቢ ለውጢ ብሓደ ሕልሚ ይጅምር። እዚ ድማ ታሪኽ ሓደ ኤርትራዊ መንእሰይ እዩ። ብህልሚ ርእየያ ሓዳስ ኤርትራ ትበሪ፣ ደቅኺ ተሲኦም ብሓባር። ህዝቢ ይሰርሕ፣ ህጻናት ይጻወቱ፣ ስድራ ቤታት ብሰላም ይነብሩ። እንተኾነ ግን ኣብ ልቡ ሓደ ሕቶ ነበረ። ሓደ ሕልሚ ንሓንቲ ሃገር ክቕይራ ይኽእል ዶ? ዓይኑ ዓጸወ፣ ዓለም ጸጥ በለት። ሓንቲ ሕልሚ፣ ሓንቲ ልቢ። ሎሚ እዩ ግዜ። ልሙዕ መሬት፣ ብዘመናዊ ቴክኖሎጂ ዝሕገዝ ሕርሻ፣ ሓረስቶት ብሓጎስ ይሰርሑ። ቤት ትምህርቲ ብፍልጠት ይበርህ፣ መማህራን የነቓቕሑ፣ ተማሃሮ ንመጻኢ ይዳለዉ። ሕክምና ህይወት የድሕን፣ ሳይንስ ተስፋ ይፈጥር። መንእሰያት መሃንድሳት ድልድላትን ጽርግያታትን ይሃንጹ። ናይ ባዕሎም ስራሕ ይፈጥሩ። ሓሳባቶም ናብ ዕድል ይቕየር። ባህሊ ይኽበር። ኣስመራ ብጽባቐኣ ትበርህ። ቀይሕ ባሕሪ ብጽሬቱ ይበርህ። በጻሕቲ ንጽባቐ ኤርትራ ይርእዩ። ሰራሕተኛታት ኣባይቲ ይሃንጹ። ስድራ ቤታት ንመጻኢ መሰረት ይሃንጹ። ሳይንቲስታት ይመራመሩ፣ ሓደስቲ መፍትሒታት ይፈጥሩ። ደቂ ኣንስትዮ መራሕቲ ዕዉታት ትካላት ይኾና። መንእሰያት ፕሮግራመራት ንመጻኢ ቴክኖሎጂ ይፈጥሩ። ሰኣልቲ ታሪኽ ኤርትራ ብሕብሪ የሕውዩ። ሙዚቀኛታት ባህሊ ኤርትራ ናብ ዓለም የብጽሑ። ህጻናት ኣእዋም ይተኽሉ፣ ንሓምላይ መጻኢ ድማ ይሃንጹ። ሽሕ ህዝቢ ኤርትራ ብሓደ ኣብ ኣስመራ ይጓዓዝ። ኩሉ ሰብ ንንእሽቶ ብርሃን ኣልዒሉ ተስፋ የብርህ። እቲ ብርሃን ናብ ሰማይ ይድይብ። እቲ ብርሃን ናብ ሽሕ ድሮናት ይቕየር። እቶም ድሮናት መጽሓፍ፣ ልቢ፣ ኦምን ማሽንን ይፈጥሩ። ኣብ መወዳእታ፣ ኣብ ሰማይ ኣስመራ ወርቃዊ ቅርጺ ኤርትራ ይበርህ። ሓዳስ ኤርትራ ትበርህ። እዚ ኩሉ ሕልሚ ነበረ። መጽሓፉ ከፊቱ ኣብቲ ገጽ ከምዚ ኢሉ ጸሓፈ። መጻኢ ብሓንቲ ውሳኔ ይጅምር። ሎሚ ጀምር። ናብ ኣስመራ ብተስፋ ይኸይድ። ጸሓይ ትበርህ። ሓንቲ ዓባይ ዝኾነት ሃገር መጀመርታ ሕልሚ ሓደ ሰብ ነበረት። ስለዚ ብትብዓት ሕለም፣ ብዕላማ ስራሕ፣ ባህልኻ ሓሉ፣ ብፍልጠት ህነጽ፣ ብፈጠራ ድማ ኣማዕብል። ብሓደ ዝበለጸት ኤርትራ ክንሃንጽ ንኽእል። ሓንቲ ሕልሚ፣ ሓንቲ ልቢ። ኦኬ፣ ከመይ ነይራ? ነቲ መንእሰይ ኤርትራ ገልጻቶ ዶ ትብሉ? ኦኬ፣ እዚኣ ክንዕዘባ ዝጸናሕና ብተምሃሮና ዝተሰርሐት እያ። ኩሉ ብኤኣይ እዮም ሰሪሖሞ። ንምንታይ ኢና ተገይራ? እቲ ሕልሚ፣ ኩላህናስ ሕልሚ ኣለና። ሕጂ እንታይ ኣሎ፣ ገሊኡ እቲ ሕልሚ ይቆራረጸካ ወይ ድማ ገለገለ ትብል ምሽ? ሕልሚ ሓሳብ እንተሎ ግን፣ ሓይሊ ሓሳብ እንድሕር ኣሎ እሞ ተግባር እንድሕር ደኣ ነውዕሎ ኺና፣ ክንዓቢ ዝኽልክለናስ የለን። ስለዚ ንኸምኡ ንምትብባዕ ኢልና ኢና ጌርናያ። ሕጂ ትመጸና ድማኒ ሓንቲ ፍልይ ዝበለት ኣብ ኤርትራ ንመጀመርታ ግዜ ዝተሰርሐት ኣክሽን ፊልም ክንዕዘብ ኢና። እዞም ንፉዓት ስነ ጥበባውያንና ኣብ ማሕበራዊ ህይወት ዘተኮረ እዩ ነይሩ ስራሓቶም። ሎሚ ግን ኣብ ኣክሽን ፊልም ክንርኢ ኢና። ሕጂ ብዙሕ መግለጺ እንድሕር ሂበኩም ሲ እቲ ኣተኩሮ ምታን ከይጎድል፣ let's enjoy ንርኣያ። ኣነ እነግረኩም ኣለኹ። እንታይ ማለት እዩ እዚ? እዚ ሰብኣይ እንተወሓደ ወርሓዊ 1 ሚልዮን እዩ ካብ ባንክ ሒዙ ዝወጽእ። ንሕና ሓንቲ መዓልቲ ነዚ ክንዕወተሉ ኣይንኽእልን? ናይ መወዳእታ መዓልቲ እያ እዚኣ። ሎማዓንቲ ወይ ገንዘቡ ወይ ወዱ ኣብዚኣ ተረክቡኒ። ያላ ተበገስ። ስምዓኒ፣ ዝገበርና ጌርና፣ እዚ ገንዘብ ክንረኽቦ ክንክእል ኣለና። እንተ ዘይኮይነ ኣየእትወናን እዩ ሰብኣይ። በጃኻ፣ ዳይ፣ ዳይ፣ ዘውር፣ ዘውር፣ ዘውር። ኣርክቦ። At any cost. ደሓን፣ በዓል መን ምዃንኩም ኣላልየኩም ኣለኹ። በብሓደ ኸኣ ከረኻኽበልኩም ምዃነይ ፍለጥ። ካባይ ገለ ነገር ረኺብካ ማለት ከኣ ዘበት። ክንረኣኣ ኢና። ጽናሕ፣ እከታተለካ ኣለኹ። ጠፋእኒ መሲልካ? ከይተዓወትኩምሉ መጺኹም፣ በቃ ንሓደ ሰብ ምዃን ስኢንኩም። ኣነ ነጊረኩም እየ። መጀመርያ ንዕኡ፣ ንዕኡ እንተዘይክኢልኩም ከኣ ንወዱ ኢለኩም እየ። ወዱ ኣብ ውሽጢ ፍርቂ ሰዓት ናብዚኣ ተምጹለይ። ኣብ ቤት ትምህርቲ ድዩ ኣብ ገዝኡ ድዩ ኣቲኹም ተምጹለይ። እዚኣ ናይ መወዳእታ ትእዛዝ እያ። ያላ ተበገስ፣ ወዱ ከይሓዝኩም ከይትመጹ። ኣብ ቀዳማይ ዝፈሸልኩም ኣኽለኩም። ነዚ ተዘይኮይነ። እሞ ሕጂ ኸ ተሳዒረ ትብል ዲኻ? ወይ ወድኻ ወይ ገንዘብካ ኢለካ ነይረ። ወድኻ ምሳይ ኣሎ። ክትረኽቦ ተደሊኻ ሕጂ 2 ሚልዮን ቀርብ። ቻው። Spread out! Find them! Daddy! Daddy, help me! Help me! መጻኹ፣ መጻኹ ዝወደይ፣ ሰሚዐካ ኣለኹ፣ ተረዲእኒ ኣሎ። መጻኹ፣ ከድሕነካ እየ ኸኣ። Don't be afraid. I will protect you from the guns. I promise. Good job, Daddy! Beat them very well. Only the gang boss remains. He must answer for this. No one will ever threaten our respected and protected Irikian children again. I will finish this. ዝኾነ ኣብዚ ዓለም ዘሎ ፍጡር ንህፃናት ኤርትራ ክብድል ኣይክእልን እዩ። ኣይክእልን እዩ ፍጹም። ዘበት። ኣነስ ሕፍስ ዝበለት ካልኣይቲ ክደግሞ ምመረጽኩ። ከመይ ተዓዚብኩማ? ነዚኣ ምስ ረኣኹምሲ ኣክሽን ፊልም ናይ በዓል ዊል ስሚዝ ገለ ናይ ኣሜሪካ ዶ ዘኪርኩም? ኣብ ዓድና እውን ይከኣል እዩ። ክብሪ ንክቡር መምህርና ኣቶ ኢሳያስ ዕቑባይ፣ ከም ዝከኣልን ከም ዝግበርን ርኢና። ካብ ሎሚ ንደሓር ዘይከኣል የለን ኢልና እታ ቃል እውን ኣይነውጽኣን ኢና። ስለዚ እዚኣ እሞ ክቡራት ደረስትን ተዋሳእትን ሃየ ሓሳብና ንሃብ እሞ ሰራሕቲ ድማ ተዳሊና ኣለና። ብሓባር ንፊልም ሃገርና ነሀብትሞ። እዛ ስዒባ ትመጽእ ስርሓት ብተምሃሮና ዝተሰርሐት ኮይና፣ ንኤኣይ ኣብ ሶፍትዌር ንኽንጥቀመሉን ኣደናቒ ውጽኢት ከም ዝህበናን እያ ተሰሪሓ ዘላ። ስለዚ ናብኣ ከብለኩም። Hi everyone፣ ሽመይ ያፌት ረዘነ እበሃል። ዝተምሃርኩሉ ዓውዲ ኸኣ ናይ ኣርቲፊሻል ኢንቴሊጀንስ ማለት እዩ። ሕጂ ንሎማዓንቲ ክገልጾ ደልየ ዘለኹ ነጥቢ ናይ ኤኣይ፣ ኣርቲፊሻል ኢንቴሊጀንስ ሓደ ሪቮሉሽን እዩ። ደቂ ሰባት ሕጂ ፌዝ ንገብሮ ዘለና ሓደ ዓቢ ሪቮሉሽን ማለት እዩ። ቅድሚ ሕጂ ኣብ ናይ ደቂ ሰባት ላይፍ ታይም ፋየር ካብ ሓዊ ምምስራት ምምሃዝ ኣትሒዙ ብዙሕ ዓይነት ሪቮሉሽን ተራእዩ ማለት እዩ። ኣግሪካልቸራል ሪቮሉሽን መጺኡ፣ ኢንዳስትሪያል ሪቮሉሽን መጺኡ፣ ድሕሪኡ ድማ ኮምፒውተር፣ ቀጺሉ ዳታ፣ ሕጂ ድማ ኣርቲፊሻል ኢንቴሊጀንስ ዝበሃል ሓደ ዓቢ ሪቮሉሽን ፌስ ንገብር ኣለና ደቂ ሰባት። እዚ ዓይነት ሪቮሉሽን እዚ ከምቶም ዝሓለፉ ኣይኮነን። ኩሎም እቶም ዝሓለፉ ሪቮሉሽንስ ንናይ ደቂ ሰባት ስራሕ ንምቅላል ተባሂሎም ዝወፁ ዓይነት እዮም ነይሮም። ኩሎም ብተዛማዲ ናይ ደቂ ሰባት ስራሕ ናብራ ኣቃሊሎም እዮም። ናይ ኤኣይ ግን ድራማቲክ እዩ። ከምቲ ኩላህና ንርድኦ ኤኣይ ሓደ ዝሓስብ ማሽን እንድሕር ሓሲብናዮ ወይ ሓደ ኢንቲቲ እንድሕር ኮይኑ ፍራክሽን ኦፍ ታይምስ ብደቃይቕ ዘይመልእ ነገራት እዩ እቲ ደቂ ሰባት ብዓመታት ዝሰርሖ ክሰርሖ ዝኽእል ማለት እዩ። ሕጂ ኣብዚ ሪቮሉሽን እዚ ካብቲ ሓደ ግሁድ ዝኾነ ነገር ወይ ድማ ናብ ህይወት ዘምፅኦ ነገር ናይ ኤኣይ እንድሕር ክዛረብ ከይነ፣ ሌትስ ሰይ ዝኾነ ሰብ ትካል ይህልዎ እሞ ወይ ድማ ሓደ ትካል ይህልወና እሞ ኤኣይ ተጠቂምካ ሓደ ነገር ትሰርሕ። ሕጂ ቅድሚ ኤኣይ ተጠቂምና ምምዕባሉ ሶፍትዌር ወይ ድማ ካልእ መደባት ምስራሕና እቲ ሶፍትዌር ክትሰርሖ ከለኻ ኮድስ ኣለዉ፣ ሃይ ሌቭል ላንጉጅ ዝበሃሉ ኣለዉ፣ ኮድስ በዓል ፓይቶን ማለት እዩ። እዞም ኮድስ እዚኣቶም ናቶም ሲንታክስ ሓልዮም እዮም ዝፀሓፉ። ሕጂ ንኣብነት ሓንቲ ናይ ካምፓኒ ትሰርሓ ሶፍትዌር እንድሕር 5,000 ንልዕሊኡን ዝኸውን ኮድ፣ ላይን ኦፍ ኮድስ ምፅሓፍ ዘድልየካ ኮይኑ ኣዋርሕ እዩ ክወስደልካ፣ ብሰልዲ እውን ብጣዕሚ ብዙሕ ሰልድታት እዩ ዋጋ ከኽፍለካ ማለት እዩ። ሕጂ ኤኣይ ምስ ምምፅኡ እቲ ሓደ ሲግኒፊሰንት ነገር፣ በቃ ማግኒፊሰንት ዝገበሮ ነገር እንታይ እዩ? ኢንግሊሽ ሓደ ኮዲንግ ላንጉጅ ኮይኑ ማለት እዩ። ኢንግሊሽ ክኢልካ ፕሮምፕት ጌርካ ንኤኣይ ብምዝራብካ ጥራይሲ 1 or 2 ሚኒትስ ዘይመልእ ልዕሊ 5,000 ላይን ኦፍ ኮድስ ከዳልወልካ ክእል፣ ክሰርሓልካ ክእል ማለት እዩ። ሽመይ ያፌት ረዘነ እበሃል። ሞያይ ከዓ ብናይ ቢዝነስ ማናጅመንት ኤንድ ኮምፒውተር ሳይንስ ናይ ካምብሪጅ ግራጁዌት እየ ማለት እዩ። እዚ መስል ባክግራውንድ ኣብ ናይ ኤኣይ ከዓ ዝተማሂረ። ጽቡቕ። እዚ ዝጸንሐ ስልጠና ከመይ ረኺብካዮ? ኣባኻ እንታይ ዓይነት ብቕዓት ወሲኽለይ ትብል? ኦኬ፣ ብዛዕባ ዝጸንሐ ስልጠና ብጣዕሚ ፐርፌክት። ኢትስ ላይክ ከምዚ ሓደ ሪቮሉሽን ኢለ እየ ክገልጾ ዝኽእል ንኤኣይ ኣነ ማለት እዩ። ብኸመይ ኦልሞስት ኩሉ ዓውዲ ኣብ ዓለምና ዘሎ ኢንቮልቭድ እዩ ኣብ ኤኣይ ማለት እዩ። ሕጂ ኤኣይ ከዓ እንታይ እቲ ናቱ ዕላማ ካብቲ ደቂ ሰባት ቅድሚ ሕጂ ንገብሮ ዝነበርና ንስራሕ ንሓደ ነገር ኩሉ ሻዕ ዝመፃናዮ ሪቮሉሽን ናይ ደቂ ሰባት ናይ ንሰርሖ ስራሓት ንምቅልጣፍ እዩ መፅዩ። ኢንዳስትሪያል ኢልኪ፣ ሽዑ ኮምፒውተር፣ ሽዑ ዳታ። ኣብ ኤኣይ ግን ኤክስተርናል በቃ ዊዝን ፍራክሽን ኦፍ ሰከንድስ ካብቲ ንሰርሖ ዝነበርና ዝበለፀን ዝቐልጠፈን ስራሓት ክንሰርሕን ሓድሽ ነገራት ዲስካቨር ክንገብርን ከም ዘኽእለና እምነት ኣለኒ። ንኣብነት ንስኻ ብዝተማሃርካዮ ዓውዲ ቢዝነስ ማናጅመንት እቲ ካልኣይ ዓውድኻ ከመይ ጌርካ ክትጥቀመሉ ኢልካ ትሓስብ ኤኣይ? ኦኬ። ምስ ሰልጢንኩሞ ዘለኹም ስልጠና። ኦኬ። ሕጂ ምስ ናይ ቢዝነስ ማናጅመንት ኣተሓሒዝካ ኤኣይ ኣብ ብዙሕ ነገራት ኣትዩ ማለት እዩ። ሳም ኦፍ ኢት ሕጂ ንኣብነት ኣብ ዝኾነ ዓይነት ናይ ሌጀር ትርእየሉ ነገራት ወይ ገለ መለ ብኤኣይ ክሮስ ቸክ ከተግብሮ ትኽእል ኢኻ ማለት እዩ። ፕሬዲክቲቭ ዝኾነ ኣናሊቲክ ከዓ ክህበካ ክእል እዩ ኤኣይ። ብጣዕሚ ፓተርንስ ናይ ምቅማር ክእለት ወይ ዓቐን ስለ ዘለዎ AI ልዕሊ እቲ ናይ ደቂ ሰባት ኣእምሮ፣ ነቲ ስኻ ትሰርሖ ነገራት ብዝበለጸ መገዲ ኣብ ቢዝነስ ክሰርሓልካ ይኽእል እዩ። ኣብ ኮምፒውተር ምስ ንመጽእ ድማ እንታይ እሞ ክትብሎ ኢኻ፣ ኦልሞስት ኤቭሪቲንግ። ንኣብነት ከምዚ ሕጂ ንሪኦ ዘለና ናይ ዓለም ዳታ እዩ ዘሎ እቲ ወፐን። ሕጂ ትሬን ዝገበርካዮ ናይ AI ሞዴል ንኣብነት ትህቦ ዘለኻ ዳታ ወፐን ኮይኑ ከገልግለካ ይኽእል እዩ። ሕጂ ኣብ ናይ ኮምፒውተር ሳይንስ ከኣ ከም ናተይ ቪዥን ወይ እቲ ድሪም ናተይ ከኣ ናይ ኤርትራ በይኑ ስታንድ ዝገብር ዓቢ ኢኖርሞስ ዝኾነ ሞዴል ናይ AI ንምምዕባል ማለት እዩ። ነዚ መስል። ክትጅምር ከለኻ ዝነበረካ ብቕዓት፣ ብዛዕባ AI ዝነበረካ ኣፍልጦ፣ ብኸመይ ክንጥቀመሉ ንኽእል ዝነበረካ ኣፍልጦን ሕጂ ድሕሪ ዝወሰድኩሞ ስልጠና ከመይ ትግምግሞ? ኣፍልጦኻ፣ ብቕዓትካ ንመጻኢ ኸኣ ከመይ ከገልግለካ ይኽእል? ኦኬ። ብጣዕሚ ማለት መጀመርታ ክንኣቱ ከለና ቬግ ዝኾነ ከምዚ ብጣዕሚ ንጹር ዘይኮነ ስእሊ ሒዝና ኢና ኣቲናዮ። ኮዝ AI ኣብ ዓድና ከምዚ ዳርጋ ኒው፣ ዳርጋ ሓድሽ እዩ። ኣፍልጦ ሌላ ኣይጸንሓናን። ሕጂ ድሕሪ ምእታውና ግን ብAI ተጠቂምካ ክትገብሮ እንትኽእል ዘይውድኡ ነገራት ምስ ተምሃርና በቃ ኤቭሪዌር ዕድል እዩ ማለት እዩ። ኩሉ ዕድላት ዳሲስካ ከመይ ትጥቀመሉ እዩ እቲ ሚስጥር እምበር ብጣዕሚ ኣገዳሲ ነገር ኮይኑ ረኺበዮ። ጽቡቕ። ኣብ መወዳእታ ምናልባት መንእሰያት ኢና። ኤርትራ ብዙሕ ዘይተነግረ ታሪኽን ዘይተበርበረ ብዙሕ ጸጋታት ኣሎ። ኣብዚ ከመይ ክሕግዘና ይኽእል? መንእሰይ ከ እንታይ ዓይነት ኢፈርት ክገብር ኣለዎ ትብል? ኣብ መወዳእታ ክዛረቦ ዝደሊ ከም መንእሰያት መጠን ማለት እዩ፣ AI ተተጠቂምና ሲ ዲግሪ ክንውድኦ ዝግባኣና ፍልጠት ብናይ ዲፕሎም ግዜ ክንውድኦ ምዃንና እየ ዝኣምን። ንኩሉ ነገር ሲ ካብቲ ግቡእ ግዜኡ ብዝሓፀረን ብዝቐልጠፈን ከዕብየና ይኽእል እዩ። ኢቭን ኣብቲ ናህና ፐርሰናል ዲቨሎፕመንት ሲ ኤጀንት ኮይኑ ክሕግዘና ከም ዝኽእል እየ ዝኣምን። ሕጂ ሓደ መንእሰይ እንድሕር ማዕቢሉ ነቒሑ በተሓስቡ ተቐይሩ ዓብዩ ሓደ ዩኒት ናይ ሓደ ሃገር ስለ ዝኾነ እታ ሃገር እውን ትስጉም ኣላ ማለት ትዓቢ ኣላ ማለት እዩ። So ኩላህና ብከምዚ መገዲ ክንዓቢ ከዓ ተስፋ እገብር ብAI። እንታይ ዓይነት ፕሮጀክት ኢኻ ሒዝካ መፂኻ ዘለኻ ሎማዓንቲ? ኦኬ፣ ሒዘያ መፂአ ዘለኹ ፕሮጀክት ናይ AI ተጠቂምካ ሞባይል ሶፍትዌርስ ከተማዕብል ከም ትኽእል፣ ዌብሳይትስ ከተማዕብል ከም ትኽእል፣ ሶፍትዌርስ ብዓብዩ ከዓ ዳታቤዝ ከተማዕብልን ማኒፕሌት ክትገብር ከም ትኽእልን ነዚ መገዲ እዚ ከረጋግፅ እየ ሒዘያ መፂአ። መደብና እናዛዘምና ኢና። ስዒብና ምዕዳል ሰርቲፊኬት እዩ። ሞራል እናሃብና ምስጋና ልዑል ፈጣርን ክቡራት ወለድን መምህርናን። የቐንየልና። ስለቲ ግዜኹም የቐንየልና። ከመይ ጸኒሕኩም? ናብ ምዝዛም ገጽና ኢና። ምዕዳል ሰርቲፊኬት ጥራይ እየን ተሪፈናና ዘለዋ። ሰርቲፊኬት ናይ ኩሎም ተመረቕትና ተወዲኡ እዩ። ሕጂ ግን ወከልቲ ንገለ ተምሃሮና ኣምጺና እቲ ሰርቲፊኬት ክንዕድል ኢና። ናይ ኩልኹም ሞያዊ መሰልጠኒ ማእከል ዝተምሃርኩም ናይ AI ተምሃሮና ግን ሰርቲፊኬት ተወዲኡ ኣብ ሞያዊ መሰልጠኒ ማእከል መጺኹም ክትወስድዎ ኢኹም። ንወከልቲ ዝኣክል ግን ሰርቲፊኬት ክዕድሉልና መጀመርያ ንመምህር ሃይለስላሴ ገብረኢየሱስ ካብ ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ናይ ብሕቲ ምክትታል ሞያዊ መሰልጠኒ ማእከል ብኽብሪ ናብ መድረኽ እዕድም። ሬድዋን ኣሕመድ ሓጎስ። ሞራል፣ ሞራል። ሬድዋን ኣሕመድ ሓጎስ። ሙሴ ኣርኣያ ወልዱ። ሙሴ ኣርኣያ ወልዱ። ራሚ ሳልሕ ዑስማን። ተዳሊኹም ክትጸንሑ። ተሳኣሉ፣ ተሳኣሉ። ራሚ ሳልሕ ዑስማን። ሲሃም ዓብደልወሃብ ኣደም። ኣሕፍስ ኣቢልኩም ሲሃም። ኣሕፍስ ኣቢልኩም ናይ መራሒት መደብ። ሃኒባል ሚካኤል ኪዳነ። ሃኒባል ሚካኤል ኪዳነ። የቐንየልና መምህር ሃይለስላሴ ገብረኢየሱስ፣ ሓላፊ ኣሃዱ ምክትታል ናይ ብሕቲ ሞያዊ መሰልጠኒ ማእከል ኣብ ሚኒስትሪ ትምህርቲ። ቀጺልና ሰርቲፊኬት ዝዕድለልና ኣቶ ክብረኣብ ኪዳነ፣ ምክትል ዋና ጸሓፊ ሃኮሰኤ። ኣቶ ክብረኣብ ኪዳነ ብኽብሪ ዕድመኩም። ሚካል ኤፍሬም ዮናስ። ሚካል ኤፍሬም ዮናስ። ሮቤል ኣብርሃም ደበሳይ። ሮቤል ኣብርሃም ደበሳይ። ሞራል፣ ሞራል ቁሩብ ውሒዳ ኣላ። ናይ ሻሂ መደብ ኣለና፣ ኣጆኹም፣ ጠሚኹም ዲኹም? ዩኤል ኣፈወርቂ ሃብተ። ዩኤል ኣፈወርቂ ሃብተ። ቤተልሔም ወልዳይ ኪዳነ። የቐንየልና ኣቶ ክብረኣብ ኪዳነ፣ ልቢ ነመስግን፣ የቐንየልና። ካልኦት ኣሎ፣ ከም ዝበልኩም ገለ ኣምፂና ኣለና። ብዓብዩ ከዓ እቲ 50 ሰርቲፊኬት ከዓ ኣብ ሞያዊ መሰልጠኒ ማእከል ኣሎ። ሕጂ መደብና ንምዝዛም፣ I think ንሃገራዊ መዝሙር ሓፍ ንበል። ብድሕሪኡ ናይ ሻሂ መደብ ኣለና። ሻሂ መደብ ተዳልዩ ኣሎ። ናብቲ ናይ ሻሂ መደብ ክንኣቱ ኢና። ሕራይ እምበኣር፣ ክቡራትን ክቡራን ተኸታተልትና፣ ከምዚ ክትዕዘብዎ ዝጸናሕኩም፣ ተምሃሮ ቤት ትምህርቲ መሰልጠኒ ማእከል ፖሊቴክ ማለት ዘቕረብዎ ብAI ዝተሓገዘ ስራሓትና ክንዕዘብ ጸኒሕና። እዚ ስራሓት እዚ ገሊኡ ንዓውዲ ፋሽን፣ ገሊኡ ንዓውዲ ጥበብ፣ ገሊኡ ንታሪኽ፣ ገሊኡ ድማ ብዙሓት ነገራት ዝትንክፍ እዩ ጸኒሑ። ተስፋ ንገብር ድማ ኣብ ቀጻሊ ካብዞም ተምሃሮ እዚኦም ዝዓበየ ስራሓት ክንዕዘብ። ቀጻሊ ብዙሕ ስራሕ ይጽበዮም እሞ፣ ታሪኽ ኤርትራ ኣብ ምንጋር፣ ባህልን ልምድን መንነትን ሕብረተሰብ ኤርትራ ኣብ ምስግጋር ድማ ብዙሕ ስራሕን ዕዮን እዩ ክጽበዮም እሞ፣ ተስፋ ንገብር ድማ ብዙሕ ስራሕ ክንዕዘበሎም። ኣብ ቀጻሊ ብኻልእ ትሕዝቶ የራኽበና። ክሳብ ሽዑ ሰላም ቅነ። ሓንቲ ህልሚ፣ ሓንቲ ልቢ።